እንታይ ይመስለኩም? ሓደ ነገር ሰሚዕናዮ ኣለና ኒና ኩላትና። ሕጂ ኣነ እቲ ኩሉ ዝሰማዕናዮ ምድጋሙ ገምታ ገለ ኬፍ ይሃበና ኣሎ። ግን ኣነ ሓንቲ ነገር ዝተሰማዓኒ ስምዒት ስለ ዘሎ፣ እታ ስምዒት ሼር ክገብር እየ ኣነ ምሳኹም። እንታይ እዩ? ኣነ እብራሂም ቶቲል ይፈልጦ እየ። ብዙሓት እውን ትፈልጥዎ ኢኹም። ንእብራሂም ቶቲል ከም መራሒ፣ ከም ሰውራዊ፣ ከም ወዲ ሃገር ዘይኮነስ፣ ከም ሓደ ንጉስ ዝኽበር፣ ከም ወኪል ናይቲ ብሄር ዝቑጸር፣ ዋላ እውን ነይሮም ንፈልጦም፣ ንሱ ዝተመርዓዋ ኣሕዋታ፣ ናቱ እንታይ እዮም ዝበሃሉ? ትግርኛ ጠፊእኒ። ዞማታቱ ድዮም ዝበሃሉ? ዋላ ገለምታት፣ ንሳቶም እውን ኣብ ህዝባዊ ግንባር ልክዕ ከም ቶቲል ክረኣዩ፣ ክቑጸሩ ዝፍትኑን ላዕልን ታሕትን ዝብሉን ኣስማቶም ካብ ጠፊኡ ሕጂ ኣበይ ከም ዘለዉ እንድዒ። ግን ኣራግጽ ወዲኦማ ነይሮም ነዛ ቃልሲ። ኣርባዕተ ድዮም ሓሙሽተ ኣሕዋት ኣለዋ ንሰበይቱ። ሕጂ እዚ ኣተሓሳስባ እዚ ሓደ ሰብ መራሒ እንተ ደኣ ኮይኑ ንሱ ክኽበር፣ ሰበይቱ ክትኽበር፣ ኣሕዋቱ ክኽበሩ፣ ኣዝማድ ሰበይቱ ክኽበሩ፣ ቤተሰቡ ኩሎም ክኽበሩ። እዚ ኣተሓሳስባ እዚ እዩ ከዓ ህዝባዊ ግንባር ተቓሊሱ። እዚ ኣተሓሳስባ እዚ ይቃለስ ስለ ዘሎ እዩ ከዓ ህዝባዊ ግንባር ዋጋ ዝኸፍል ዘሎ። እዚ ሓደ ነገር ክርድኣና ዘሎ። መብዛሕትኡ እዚ ኩሉ ሰብ ዝቃወም ዘሎ ናይ ብሓቂ ፖለቲካዊ ራእይ ወይ ከዓ ፖለቲካ ፍልስፍና ኣንጻር ህዝባዊ ግንባር ዝወዳደር ኣተሓሳስባ ስለ ዘለዎ ኣይኮነን። ብዝተፈላለየ ምኽንያታት ብኸምዚ ኣተሓሳስባ ናይ ሕብረተሰብ ኣነ ክሶ መራሒየይ፣ ኣነ ወዲ ክሶ እየ፣ ሰብኣይ ሓብትና እዩ መራሒ ዝብል ኣተሓሳስባ እቲ ህዝባዊ ግንባር ከኽብሮም፣ እቲ ሕብረተሰብ ከዓ ከኽብሮም፣ እቲ ሕብረተሰብ ከምዚ ግሪን ላይት ክህቦም ወይ ከዓ ግሪን ፓስ ክህቦም ኣብቲ ሕብረተሰብ ዝጽበዩ ዝነበሩ ሰባት ኣብ ህዝባዊ ግንባር ከዓኒ ከምዚ ዓይነት እንታይ ዝበሃል ኣተሓሕዛ ስለ ዘየለ፣ ኩሉ ኤርትራዊ ማዕረ ገይሩ ስለ ዝርኢ ህዝባዊ ግንባር እዩ እዛ ኩላ ኣብ ተቃውሞ ደንበ ተኣኪባ ዘላ ማለት እዩ። እዚ ሓደ ነገር ንእግሪ መገድና ሓደ ዓቢ ነገር ትምህርቲ ተማሂርና ኣለና። እዚ ምናልባት ኣነ ጅሪኻ፣ ዋላ ሪምና እውን ኣብ ከሰላ ስለ ዝነበረ ቶቲል ይፈልጦ እዩ። ሮምሎ እውን መፂኡ ኣሎ ሕጂ ይዛረብ እዩ። ንቶቲል፣ ንሰይቲ ቶቲል ኣሕዋታ፣ ልክዕ ከምዚ ህዝባዊ ግንባር ናይ ኣቦሓጎኦም ወይ ናይ ኣቦኦም ከምኡ ኮይኑ ይስምዖም ነይሩ። ትሪኦም ከለኻ ሲ፣ ከምኡ የለውን ከማን ጠፊኦም ሕጂ ኣብዚ ዓይኒ ህግደፍ የለውን። ኣነ ስሞም ሰሚዐ ኣለኹ፣ ናይ ዶኖ ጌጋ ተለኒ ከዓ ኣርሙኒ። ሕጂ እንታይ እዩ እዚ ከምዚ ዓይነት መስፍናዊ ኣተሓሳስባ ህዝባዊ ግንባር ካብቲ ሕብረተሰብ የጥፍኦ ስለ ዘሎ፣ እዚ ከምዚ ዓይነት ኣተሓሳስባ ካብ ሕብረተሰብ ክተጥፍእ ከዓኒ ዋጋ ኢኻ ትኸፍል። ንምንታይ? ኣንጻር ኣተሓሳስባ ሕብረተሰብ ስለ ትቃለስ ዘለኻ ማለት እዩ። እንታይ? እዚ ሕብረተሰብ ህዝባዊ ግንባር ናይ ኩላትና እዩ። ንኩላትና ዘገልግል፣ ንኩላትና ማዕረ ዝርኢ ፖለቲካዊ ምንቅስቃስ ስለ ዝኾነ፣ ገለ ውልቀ ሰባት ግን ልዕሊ ሕብረተሰብ፣ ልዕሊ ደቂ ዓዶም፣ ልዕሊ ደቂ ኣዝማዶም፣ ልዕሊ ደቂ ብሄሮም ኣብቲ ሕብረተሰብ ክረኣዩ ዝደልዩ ውልቀ ሰባት ብባህልን ብመስፈናውን ኣተሓሳስባን ስለ ዘሎ፣ ነዚ ቃልሲ እዚ ከቢድ ዋጋ ኢና ንኸፍለሉ ዘለና። ህዝባዊ ግንባር ከቢድ ዋጋ ከፍለሉ። እዛ ኩላ ሰብ ትርእይዋ ዘለኹም ብኣውራጃን ብሄርን ተኣኻኺባ ኣንጻር ህዝባዊ ግንባር ምኒን ክትብል ትውዕል ዘላ ሓንቲ ነገር ዘይትሰርሕ ሕማማ እዚ እዩ። ህዝባዊ ግንባር ንሕና ክሶ ሓላፊና እንዲ፣ ክሶ ሓላፊ ዘመድና እንዲ፣ ክሶ ሓላፊ ሰብኣይ ሓብትና እንዲ፣ ክሶ ሓላፊ ወዲ ሓትነና ወዲ ሓወቦና እንዲ፣ ንሕና ዕድል ሃቡና ድላይና ክንገብር ከምዚ ኢስራር ዝገበሮ ማለት እዩ። ሕጂ በቲ ሓደ ወገን እዘን ኣሕዋትና ዘጋጠመን ሓደጋታት ገምሃሎ እውን ኣብዝላ ብኣካል ነጊራትና ኣላ። የሕዝነካ እዩ። በቲ ሓደ ወገን ከዓኒ ከም ኤርትራውያን ከም ህዝባዊ ግንባር ዝኣመሰለ ፖለቲካዊ ሓይሊ ኣብ ኤርትራ ምህላው ንከምዚ ወዲ ከምዚ ዓይነት ዕድል ዘይክህብ ፖለቲካዊ ሓይሊ ኣብ ኤርትራ ምህላውና እውን በቲ ሓደ ወገን ንሕጎሰሉን ንኾርዓሉን ንሕበነሉን ግዜ እዩ ማለት እዩ። ከምዚ ክትሰምዕ ከለኻ ህዝባዊ ግንባር ስለ ዘሎ እምበር ጠፊእና ምሃለና ነይርና። ጫምኦም መወልወሉና ነይሮም፣ ጓስኦም ምገበሩና ነይሮም፣ ብድኽነት መቆርመዱና ነይሮም ንብለሉ እዋን እዩ። ተረዲኩም? ሕጂ ኣብ ኤርትራ ግን ሰብ ኩሉ ሓንጎል ዘለዎ፣ ጉልበት ዘለዎ፣ ቁኑዕን ንቑሑን ኣተሓሳስባ ዘለዎ ዝምዕብለሉን ዝመሃመረሉን ደቁ ዝዕብየሉን ብጥዕናን ብሃገራውነት ብፍቕሪ ሃገርን ሓድነት ሃገርን ዝነብረሉ ፖለቲካዊ ሃዋህው ስለ ዘሎ ኣነ ክንሕጎስ ኣለና። ከምዚ ዓይነት ፖለቲካዊ ሓይሊ ኣብ ኤርትራ ምህላው ንሕና እውን ዝያዳ ከምዚ ክንሰምዕ ከለና ዝያዳ ንቕሓት ኢና ንድሊ። ተረዲኩም ኣሎ? ሕጂ ዝያዳ ንቕሓት ደሊና ንቑሓት ኮይና ንሕና እውን ልክዕ ከምቲ ናይ ህዝባዊ ግንባር ኣተሓሳስባ ንዕኡ ናብ ወለዶ ደቂ ወለዶ ክነመሓላልፍ ቁሩባት ቃል ክንኣቱ ኣለና። ከምዚታት ክንሰምዕ ከለና ሲ ንሕና እውን ቃል ክንኣቱ ኣለና። እዚ ኣተሓሳስባ እዚ ኣብ ኤርትራ ደቅናን ደቂ ደቅና እውን በዚ ኣተሓሳስባ እዚ በዚ ናይ ህዝባዊ ግንባር ኣተሓሳስባ ንዘለኣለም ክነብሩ ኣለዎም ኢልና ቃል ክንኣቱ ኣለና። ነቲ ንቕሓትን ዕላማን ህዝባዊ ግንባር ከዓ ብልክዕ ክርዳኣና ኣለዎ ማለት እዩ። ኣነ ሕጂ ነዚ ታሪክ እዚ ምሰማዕኹ ነቲ ጉዳይ ብከምዚ ክርዳኣኒ ኩላትና ብከምዚ ክርዳኣና ማለት ሲ ብዙሕ ነገር እንዲ ዝርዳኣና ነዚ ኣረዳድኣ እዚኣ እውን ኣብ ግምት ክንእቱ ኣለና ክብል ስለ ዝደለኹ እየ ኣነ ማይክ ሒዘ ዝዛረብ ዘለኹ ማለት እዩ። I know፣ ካላስ። ዝነበረ ተስፋ ኣለም ሽሙ ዓይኒ ዝበሃል ምናልባት ትፈልጥዎ ትኾኑ ተጋዳላይ እዩ። ዓይኒ ዝበሃል ኣብ ክራይ ኣባይቲ ኣብዚ ናይ ከተማ ዘሎ ማለት እዩ። ኣብኡ ዝሰርሕ ማለት እዩ። ንዕኡ ይዕልሎ ማለት እዩ። ከይደ ከምዝን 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 ንብሎ መን ይብለኒ ኣብ ከምዚ ቦታ ቀረባ ካብዛ ስራሕ ገለ ብሎ ኦኬ ንዕናይ ገለ ኢሉ ማኪኑ ልዒሉ ሒዝኒ ከይድ ምፅባሒቱ ማለት እዩ። ሒዝኒ ምስ ከደ ገዛና ካልእ ዕላል እተይኩም ከይከውን ከዓ ሶሪ ሪምና ሓወይ ሰንቢደ እንደ ሪምና ሓወይ ነፍሰይ ተቐጥቀጥ ኢሉ ዝፈልጥ ሕጂ ሒዝኒ ይኸይድ እሞኒ ሒዝኒ ምስ ከደ ኣብቲ ገዛ ማለት እዩ። መን ይፀንሕ ፋሚልኡ ዲ ገለ ንዑ ድፈልጦ ይፀንሕ ምፅእ ምስ በለስ ሰንቢዱስ ሓፍ ኢሉ ማለት እዩ። ካብቲ ኮፍ ኢልዎ ዝነበረ ሰድያ ዋ እንተ ደኣ ክተምስሑና መፂና ኣለና ሎም መዓንቲ ገለ ብሎ ፀገም የለን ድሓን መፂኻ ደኣ ገለ ብሎ ኦኬ እዚኣ ሓፍተያ ከምዝን ከምዝን ኢልዋ ነይሩ ሓውኻ መን እዩ ኣብዚ ዘሎ ገለ ብሎ ማለት እዩ። ኖ ፀገም የለን እሞ ድሓን ሕጂ የለን እሞ ፅባሕ ዊን ከዓ ገለ ክቆፅረካ እሞ ክትረኽቦ ገለ ይብሎ ነጊርዎ ግዲ ፀኒሑ ኮይኑ ከምዚ ኢሉ መፂካ ነይሩ ገለ ኢሉ ይነግሮ። ድሓር መን ንፅባሒቱ ኣነ ይኸይድ ንኸይድ እሞ ምስኡ ክንወፅእ ከለና መን ይረኽባ ምሳይ ትእማር በረኸት ትበሃል ሕጂ ኣብ ኣሜሪካ ኣላ እሳ ይረኽባ ኣብቲ ገዛ ማለት እዩ። ሕጂ ስምድ ኢላ ምስ ረኸበትኒ ክትገብረ መፂኺ ኢላትንስ ከምዝን ከምዝን ኢሉኒ ናይ ኢታሊ ናበይ ኢኺ ኢላትኒ ናይ ኢታሊ ኣለኒ ኢንቪቴሽን እሞ ሓንቲ ሰዲደ ኢሉስ ኣርእኒ ወረቐት ይብላ ኣይ ኣይመስለንን ዝገምሃሎ ሓፍተይ ኣነ ኣይመስለንን ትብለኒ ግን ኣነ ዓመት ሙሉእ 15,000 ወሲድለይ ክገብረልኪ እየ እንዳበለ ኣታሊሉኒ ኣሃደይ በፂሐ ክመፅእ ዓሰብ ኢለ ሓደ ኣፊ ተጣይሰ ክመፅእ ኢለ ንዓሰብ ከይደ ተመሊሰ ይመፅእ ኣለኹ ድሕሪ ዓመት ከዓ ንህለኪ ገንዘበይ ኣብይኒ ኣታሊሉኒ ትብለኒ። እዋ እንታይ ትዛረብ ኣለኺ ከምዚኣ ኢሉ በል ተጠንቀቂ ገንዘብ ከኸይትብዮ ትብለኒ። ዋ ገንዘብና ተቋፂርና እንዲና ገለ ይብላ ክንህቦስ ተቋፂርና ወዲእና ኢና ገለ ይብላ። እሞ ሰብ ሒዝኪ ዲ ክትመፅእ ዘለኺ ኢላትኒ። እዎ ሰብ ሒዘ ይመፅእ ኣለኹ ኢላኒ። 2,500 ኢሮ እንደይተሸረፈ ገንዘብ ምስኡ መፂና ተፈራሪምና እቲ ገንዘብ ንህቦ ማለት እዩ። እቲ ገንዘብ ምስ ሃብናዮ እዚ እንታይ ይብለኒ ኣብ ውሽጢ ወርሒ ክውዳእልኪ ይብለኒ። ሓራይ ገለ ተባሂልና እቲ ፍርቁ ገንዘብ ከዓኒ ምስ ከትኪ ዳርጋ 30ን ገለን ሽሕ ተሪፍኒ ነይሩ ማለት እዩ። ምስ ከትኪ ከዓ ልክዕ ኣብኡ ምስ ኣተኺ ከዓ ክትኸፍልዮ ይብለኒ። ኦኬ ተባሂልና በዚኣ ከፊልናዮ ንወፅእ ተን ገንዘብ ከይተሸረፋ ኣብኣ ከለና ንህቦ ማለት እዩ። ምስ ሃብናዮ ኣብ ውሽጢ ወርሒ ክትውድእ ኢኺ ገለ ኢሉኒ። ኦኬ ገለ ኢለዮ ቪዛ ህርሚ ኢለኒ። ቪዛ ደሓን ህሩም እየ ኣለኒ ቪዛ ገለ ብሎ ማለት እዩ። ናይ ኢሚግሬሽን ኣለኒ ቪዛ ገለ ብሎ መሊሱ በቃ እሞ ገዛ ክገርመኩም ከዓ ኣሕዋት ገዛና ነዚ ነገር እዚ ኣይፈልጥዎን እዮም። በጀካ ሓወይ ማንም ሰብ ኣይፈልጥን እዩ። ኣቦይ ኣይፈልጥ፣ ኣደይ ኣይትፈልጥ፣ ገለ ኣይትፈልጥ። ሕጂ እዚ ኩነታቱ ምስ ኣፅናዕክዎ ኣብኡ ኣብቲ ገዛ ሓንቲ ጓል ሓደ ወዲ መፂኡ ተቆጢዑ በቃ ክዛረቦ ኣብቲ ውሽጢ ምስ ወፀ ሓሪቆም በቃ እንተ ደኣ ኮይኖም እዮም እንተበልክዎስ ሰበይቱ ኤድስ ሓሚማ ስለ ዝፀንሐትኒ ሜዲካል ምስ ገበረትሲ ኣነ ከዓ እቲ ኩሉ ነገር ምስ ወዳእኩላ ሕጂ ሓሪቑ ይብለኒ። ትፈልጡ ኣይተዋሓጠለይን። ምስቲ ገዛና ዘይፈልጥዎ ምግባረይ እሞ ከዓ ምስ ሓፍተይ ተራኺበ ከዓ ነታ ሓፍተይ ከዓ ይነግራ እሞ በቃ ወዲኤ እየ ከምዚ ኢሉኒ ከምዚ ኢሉኒ ንብላ እሞ ንስኻ እንታይ ትብለኒ እሞ ኣየር ትኬት ባዕለይ ክቆርፀልኪ እየ በዚ ትብለኒ ከዓ እሳ። ድሓር ዝሓወይ ከዓ እንታይ ይብለኒ እዋ ስምዑ እንዶ ብለኒ እንተበልኮስ ኣነስ ደስ ኣይበለንን ኢሉኒ በቃ ዋታ ኣነ እውን ደስ ኣይበለንን እዚ ሰብ ብትረፈና ዶ ገለ ብሎ ወይ ትረፍ ሃባ ጥራሕ ብለ እቲ ገንዘብ ኣበይ ደሎ እዩ እዚ ደስ ኣይበለንን መታለሊ እንታይ ትገብር ዘሎ እዚ ኩሉ ሰብ ኣብዚ ገዛ ኩሉ ሓሪቑ ደንፀርፅር ዘሎ ብለኒ። በቃ 2 ዓመት 3 ዓመት ኣይተኣምኑንን ገንዘቦም ኣታሊልዎ ናብኡ በቃ ሰብ ግደፍዎ ናብቲ ገዛ ድመላለስ ማለት እዩ። ሰላም፣ ከመይ ኣምሲኹም? ጓል ጎማር ሓፍተይ፣ ከመይ ኣምሲኹም? ድሓር ድሕሪ ክንደይ ማለት እዩ እንታይ ይብለኒ ባ ሜዲካል ክትገብሪ ኢኺ ድሕሪ ክንደይ መዓልቲ ምስ ኣታለለኒ ምስ ኣታለለኒ ማለት እዩ። ወርሒ ኢሉስ ወርሒ ሓሊፋ ይብሎ ነዚ ሓውና ማለት እዩ። ንስኣይ መሓዛይ ከይደ ኣብቲ ክራይ ኣባይቲ ማለት እዩ ከይደ እንታይ ይብሎ ዋ ተስፋለም ሓወይ ይብሎ እሂ ይብለኒ። ዋ እንታይ ደኣ እዚ ሰብ ደኣኒ ሎሚ ፅባሕ እንዳበለ እኮ ኣታሊልኒ ይብለኒ። ደሓን ወርሒ ዶ ገይራ ይብለኒ። እዋ 10 መዓልቲ ንወስኸላ ይብለኒ። ንሱ ከዓ እምበር ኣነስ ከምፀን እየ ዘን ገንዘብ ፀገም የብልክን ይብለኒ። 10 መዓልቲ መሊሳ ወርሒ ሓሊፋ 10 መዓልቲ ትኸውን። ቅድሚ 10 መዓልቲ ሜዲካል ግበሪ ኢሉኒ እንዳ ኮርያ ኬድኪ ሜዲካል ግበሪ ይብለኒ። እዋ እዋ ሜዲካል ክገብር ከለኹ ግን ኢለዮ ካብ ክሳራ ናትካ እዩ ኣነ ቅርሺ ከም ዘይከፍል ክትፈልጥ ኣለካ። ኖ ፀገም የለን ደሓን ኬድኪ ግበር ሜዲካል ፅባሕ ዓርቢ ክትከዲ ኢኺ ሰሙን ዓርቢ ብለኒ። ኣይተዳለኹን ኣለኹ ኣይ በቃ ኣይኣመንክዎን። ኦኬ ሕራይ ኢለ ከይደ ሜዲካል ገይረ ይመፅእ። ሜዲካል ገይረ ምፅእ ምስ በልኩ ደሓር ገንዘብ ትበኒ ይብሎ። ናይ ምንታይ ናይ ሜዲካል? ኦኬ ክበኪ ፀገም የለን ገለ ገለ ኢለኒ። ወዲ ዓርቢ ክትብገሲ ከም ዝበለኒ ጠፊኡ ይኸይድ። ይሂ ተበልኳ ነታ ሴክረታሪ ዘላ ጓል እታ ሰበይቲ እያ ሰበይቲ እምበር ሰበይቲ ፀኒሓት ንሳታት ትብላ ዘላ ማለት እዩ። እንታይ ትብለን እታ ሰበይቲ ዓባዩ እንድያ ሞይታ ትብለኒ። እዋ ዓባዩ ሞይታ እዎ እሞ ክትብገስ ኢኺ ኢሉኒ እንጂ ደኣ ይብላ። እሞ ኣነ ገንዘብ ይደልየ ይብላ። ሰሙን 10 መዓልቲ ጠፊኡ። 10 መዓልቲ ምስ ጠፍአ እዚ ዝብለኩም ዘለኹ ተጋዳላይ ማለት እዩ፣ እዚ ናይ ክራይ ኣባይቲ ዘሎ ምፅእ ኢሉ ንግሆ ደው ኢሉ ቴሌፎን ምልዓል ኣብዩ ቴሌፎን ዓፅዮማ፣ ቴሌፎን ብምሉኦም ዓፅዮማ እቶም ገዛ ማለት እዩ። ምስ ዓፀውዋ ደሓን ኢሉ ሰዓት 9 10 ምስ ኮነ ነቲ ገዛ ኪድ ኢሉ መፍትሕ ሒዝክለኺ ኢልዋ ነታ ጓል። እወ ኢላቶ። ውፅማ ካብዚ ገዛ ኢልዋ። ንምንታይ ኢላቶ? ውፅእ ካብዚ ገዛ ኢልዋ። ክዓፅዮ እየ እዚ ገዛ ውፅእ ኢልዋ። መዓት ሰብ እዩ ዘለዉ። ኩሉ ሰብ ሽዑ ፈጠጥ ፈጠጥ ኢሉ ውፅእ ኢልዋ። እዛ ገዛ ክዓፅዋ እየ ኢልዋ። እሳ ደዊላ ደዋዊላ ምስ ረኸበቶም ሽዑኡ ገንዘቦም ምለስሎም ኢልዋ። እተን ገንዘብ ብናቕፋ ክህበና ኖ ብናቕፋ ኣይንቐበልና በታ ዝሃብናዮ ገንዘብ ይምለሰን ኢልዋ። ንዓና ከይርኢ ብካልእ ሰብ ገይሩ 2500 ኢሮና ኣረኪብና ገንዘብና ሒዝና ከይድና ብለኩም ኣሕዋት። እምበር እዚ ሰብ እዚ ናይ ብሓቂ ናይ ብሓቂ ናይ ብሓቂ ሰብ ዘይብልካ እንተኾንካ እንድሕር ዘይጎራሕካሉ ሰብ ተፃዊትሉ ኣብ ወሲዱ ጥራሕ ኣይኮነን ተፃዊትሉ። ኣብ ኤርትራ እውን ክንደይ ደቂ ኣንስትዮ ከም ዝበለተን ክንደይ ደቂ ኣንስትዮ ገንዘበን ተበሊዐን እየን። ኣብኡ ጥራሕ ኣይኮነን ማለት እዩ። ቴንኪዩ ገዛና ፀኒሕኩም ሰማዕኩምኒ። ሓዝዋ ማይክ። ትማሊ ኣምፂና እንዲና ነርና። ሎሚ ደኣ ተሓጒሰ እምበር ከም ሕርቕ ኢለ ነይረ ትማሊ። ዝሓስብ ኣእምሮ ኣለዎ ድዩ እዚ ህዝቢ እንዳበልኩ እየ ከይደ። ለካ ቀስ ኢሉ ከም ጎብየ ዝኸይድ ህዝቢ እዩ ናይ ብሓቂ። እንታይ ማለት ትማሊ ሲ ኣብ ደራፋይ ክንድዚ መዓልቲ ዘሕልፍ ግዜ እዚ ሰብ እንታይ ኮይኑ እዩ ነዚ ዘረባ ነዚ ፕራክቲካል ክንሰርሖ ንኽእል ኣፋ ናይ ብሓቂ ሓሪቐ ግርም ኢሉኒ። እንታይ እዮም ዝብሉ ዘለዉ? ብምሉኡ ኸ ኢና ኣንቢብናዮ እቲ ናይ ዝወዲ እዚ። እግረ መገዲ ኣብኡ ከለኹ ሳንየ መጀመርያ ስግረ ዶብ ዝሰርሕ ነይሩ እዩ። ሹና ማጥዐ ንኤርትራ እስላማዊት ሃገር ዝዳረ ኮይኑ ንምፅዋዕ እኹን ነቲ ሃገር ብብልሽውና ዘቆማጥዐ ኣቦ እዩ ነይርዎ። ብድሕሪ እዚ ኢስራን ካብ ኣቦኡ እዩ ወሲድዎ። ኢስራን ንኣቦኡ ብዝሃቦ ናይ ስልጣን መካይን ተጠቂሙ ስግረ ዶብ ይሰርሕ ነይሩ መጀመርያ። ዋ የለኹን? ሕጂ ኸ ናትኩም ረኣዩ። ኮማታ ሶፍትዌር ተመሊስኩም እተው። ተረዲእክኒ እሳን? ብድሕሪ እዚ 20 ኣንስትዮ እዚኣተን ኣስታት 100 ደቂ ኣንስትዮ ከዓ እየን። ጨንየን እየን ከዓ ተረኺበን። ሞዴስ ተኸልኪለን። እስኺ ናይ ጓንቲ ትዛረቢ ነርኪ። ኣምላኽ ዓቐበት ፈጠር እሞ ገለ መዳይቦ ይፈጥር ድዩ ገለ ትብል እያ እታ ምስላ ነይራ። ሓደ መዓልቲ ሓንቲ ክትበኪ ይርኣ። ንኣስታት ሓደ ዓመት ደም ጨንዩ ገዛ ዓሽጎም ብመኪና ይወስድወን፣ ዓሽጎም ኣብኡ እትወን። እቲ ዘሕዝን እቲ ገንዘብ እሱን ሰበይቱን ይቕበልዎ። ድሕሪ ናይ ሓደ ዓመት ሓንቲ መሪር ቢኻት ክትበኪ ዝረኣየ ሓደ ሰብ ኣንጠልጥል ኣቢሉ ናብ ኤምባሲ ኤርትራ እዩ ወሲድዋ። ኤምባሲ ኤርትራ ወሲዱ፣ ኤምባሲ ኤርትራ ነቲ ቦታ ከይዶም እንተረኣዩ ኣዝዩ ዘሕዝን፣ ገለ ብጭንቀት፣ ገለ ደም ኮይነን ሓንቲ ካብ ሓንቲ ክሕሻ ዘይክእላ፣ ነየናይ ቀዲምካ ክትረድእ ዘይከኣል ደረጃ ጸኒሕዎም። ኣዝዩ ዘሕዝን። ተበላሸን እየን ጸኒሐን። ኣዝዩ ናይ ብሓቂ በቃ ጨንዩ ጸኒሕዎም እቲ ቦታ። ብጣዕሚ እዮም ሓዚኖም። ድሓር ግን እቲ ኮሚኒቲ ኣብ ዱባይ ዘሎ እቲ ኤምባሲ ተሓባቢሮም ኣብ ክልተ ሆስፒታል ከም ዝኣትዋ እዩ ተገይሩ። ክሳዕ ክንድዚ ገበን ዝሰርሐ እዩ። መጀመርያ ደረጃ ናብ ዱባይ ክኸይድ ከሎ እውን ምስ ሰበይቱ ኮይኖም ናይ ብዙሓት ደቂ ኣንስትዮ ገንዘብ በሊዖሞ ሚልዮናት ብሃብታማት ሱዳናውያን ገይሮም ከዓ ንሱዳን ከም ዝኣትዉ ተገይሩ። ኣብ ዱባይ ብዝቕመጡ ሃብታማት ሱዳናውያን ገይሮም ከዓ ናብኡ ኣትዮም። ኣቦኡ ዓረባዊት ሃገር ክገብር ዓረባዊ ዘይኮነ ክንሱ ንሃገር ከዕረብርባ ዝፈተነ እዩ ዝብል ኣብቲ ፅሑፍ ተትርእዮ። ናይ ብሓቂ ዘሕዝን ስራሕ እዩ ተሰሪሑ። እዘን ደቂ ኣንስትዮ እዚኣተን ብህዝብን እቲ መንግስትን ዝተገብረለን ሓገዝ ተገይርለን ዓድን ኣትየን። እቲ ሓንቲ ነዚ ክትገልፅ እንከላ ኣብ ምድሪ ዓለም ዶ ከምዚ ኣሎ እዩ? ኣነ ነዚ ርእዮ ንብሎ ብጀካ ሓደ ክርስቶስ ክርእዮ ዘይክእል ፀገም ኢና ርኢና እያ ትብል። ፈፂሙ ብጀካ ክርስቶስ ካልእ ክርእዮ ይክእልን እዚ መከራ እዚ ኢላ። ድሕሪኡ ከዓ ሕጂ ዝግበር ዘሎ ከዓ ዝኾነ ሰብ ክፈልጦ ክዕዘቦ ዘለዎ ሕጂ ዝግበር ዘሎ ስራሕ ከዓ ብመገዲ ትካል ጌርካ ቦስ ናቱ ኣለዎ። መጀመርያ ደረጃ ንሱ ቦስ ኣይኮነን፣ ካብኡ ልዕሊኡ ኣሎ ሓደ ሚልዮነር ነቲ ካምፓኒታት የካይድ እዩ ዝብል። ነቲ ብከምዚ ብገበን ዘጥረይዎ ሚልዮናት ሕጂ ብናይ ኤርትራ ቶቲል ገለመልታት ብዝብል ሽም ኣብ ባንኪ ንምእታው እሞ ሕጋዊ ንምግባሩ እዩ ዝፀዓር ዘሎ። እቲ ብደም ሰብ ዝተኣከበ ገንዘብ ተቓላዕ ግዲ ኢልዎ ኮይኑ እዩ ዝኸዓ። ሓማቱ እውን ተታሒዛ ብሃገራዊ ድሕነት ተረኺባ እስር ቤት ወዲኣ፣ እስር ቤታ ወዲኣ ወፂኣ ንሱዳን ከይዳ ሳን። ዋላ ሓማቱ እውን ተኣሲራ እያ ነይራ። ኣብቲ ገበን ዝጨቀወት እያ እሳ እውን። ሕጂ ግን ኩሉ ኤርትራዊ ሃየ ሃየ ኢደ ኢድካ ይበል፣ መዓት መርትዖታት ዘለዎ እዩ ዝበሃል ዘሎ። ሕጂ እዛ ትኸስስ ዘላ ጓል እዩ ምሕጋዛ። ካልኦት ዝኸሳ እንተመፅንካ ግቡእ መቕፃዕቶም ወሲዶም፣ ናይቲ ሽዑ ዝሰርሕዎ መቕፃዕቲ ዝኣኽሎም መቕፃዕቲ ወሲዶም። ዓመት ድዩ 2 ዓመት ድዩ ገለ ድዩ ፀኒሑ እኳ እዩ ተፈቲሑ። ሓቂ ሓይሽ ናይ ብሓቂ ዘተሓታትት እዚ ንባዕሉ። ብህይወት ትፃወት ኣላ። ኣዝዩ ናይ ብዙሓት ደቂ ኣንስትዮ ህይወት እዩ ተፃዊቱ። እዚ ናይ ዝተረኸባ እዩ። ክንደይ ዝጠፍኣ ክህልዋ? ክንደይ ህይወተን ዝተበላሸወ ከሎ? መይተን ከ ቅድሚ ምሟተን ዝረኣዮ ግፍዒ መን እዩ ዝፈልጦ ሕጂ? ኣብዚ ኣነ ዘለኹ ዓዲ ትሓዝን እንዳ ክትገለገሊኡ ክትሰምዖ ከለኻ ክብረ ንፅህናአንን HIV ቫይረስን ተበኪለን ኣትየን ዘለዋ። ደገ ምቁፅፃር ዝስእኑ ደቂ ተባዕትዮ፣ ብደቂ ተባዕትዮ ዝተዓመፁ ክንደይ ከምኡ ሓሊፎም ኣለዉ ማለት እዩ። ዘይተነግረኻ ክንደይ ኣሎ ናይ እዚኣቶም ማለት እዩ። ተሓዝን ኢኻ ናይ ብሓቂ። ከመይ ኢሎም እዮም ከ ዝኸዱ፣ ጠጠው ኢሎም ዝኸዱ? ካብቲ ኣዝዩ ዝጥቀመሉ ሲስተማት ኣብኡ ብምሉእ ገሊፁ ኣሎ። ሃገራዊ ድሕነት ኢልኩሞ እተው። ትማሊ እኳ ሊንክ ክንሰዳ ኣምሲና ኢና ኣብዚ ገዛ። መካይን ክራይ ቀይርካ ክላት እያ ሸይጣ እንዲ ነዚኣ ፋራሪታት ሒዙ እዩ ዝቀያየር። ሕጂ ከዓ ብመገዲ ትካል ገይሩ ሕጋዊ ክኸውን እምበር ልዕሊኡ ኣሎ ካልእ ቦስ ንዕኡ ዝእዝዝ። ኣብዚኣ ሕጂ ኩሉ ሰብ ስኑ ክነክስ ኣለዎ። ኣብዚኣ ከዓ ንኢስራም ጥራሕ ኣይኮንናን ክንረክብ፣ ካልእ ኩሉ ሓኒቕና ኣብ ሕጊ ከም ነምፅኦ ክፈልጥ እዩ። እንተ እዚ ንብለካ ዘለና ገበን እኮ መጀመርያ ብገበን ተታሒዙ፣ ብስግረ ዶብ ገበን ተታሒዙ ስጉምቲ ተወሲድዎ እዩ። ዝኣክል መቕፃዕቲ ኣብ እስር ቤት ተወሲዱ ተባሂሉ ምስ ተወፀ ከዓ ኣብ ሱዳን ኮይኑ፣ ኣብ ሱዳንን ኣብ ዱባይን ኣብ ቱርክን ኮይኑ እዩ ዝሰርሖ ዘሎ እዚ ገበን። እዚ ንዛረበሉ ዘለና ገበን ሕጂ እንድሕር ተረዳዲእና ኣለና። ስለዚ ክኸስስ እየ ንዝበለ ኩሉ ነንእሽተይ ድጋፍ ካባና ዝጥለብ እኮ ሕጂ ኣነ ብዙሕ ኣይኮነን፣ ገንዘብ እያ ትጥለብ ካባና። ነቶም ዝኸሱ ሰባት ብገንዘብ ምሕጋዝ እዩ። ኣብዚ ከዓ ኩሉ ሰብ ስኑ ክነክስ ክኽእል ኣለዎ። ሕጂ ዓበይቲ ጠበቃታት እዮም ዘድልዩኻ። እቲ መርትዖታት ከዓ ካብ መንግስትና ምምፃእ እዩ። ኣብኡ እውን ብሊንክ ተሰንዩ ተሰዲድልና ኣሎ። ስለዚ ሃየ ኢደ ኢድካ ምባል ሕጂ እዚ ክትሓዝ ክኽእል ኣለዎ። እዚ ልክዕ ከምዚ ናይ ፔቲሽን ጌርና ንገብሮ ከምኡ ክንስንድ ክንክእል ኣለና። ኩሉ ገሊፅኩሞ እንዲኹም። ኣነ ምስቲ ናይ መተዓቢት እየ ክውስኽ። እዞም ሰባት ሎሚ እዚ ገይሮም፣ እዚ ድሬውን ዝበሎ ኣብ ልብና ክሓድር ኣሎ። ዝኸስስ ድሕር ኣሎ ሰብ፣ ኣብ ክሲ ድሕር ትኸይድ ኣላ እታ ቆልዓ፣ ኩላትና ሳፖርት ክንገብር ኣለና፣ ኩሉ ክንሕግዝ ኣለና። እዚ ኣብ ኢድና ዘሎ ነገር እዩ። እቲ ሽግር ኣብ ኢድካ ደየለ እዩ። ዝኾነ ነገር ከምኡ ዝገብር ዝኸስስ ነዞም ከምዚ ዓይነት ኣረመናውያን ሰባት ግን፣ ኩላትና ክንተሓጋገዝ ኣለና። እዚ ከዓ ዝኾነ ኤርትራዊ ድሕር ክብለሉ የብሉን። ኣብዚ ናይ ድሬዋን ዘረባ ይሰማማዕ። ሕጂ ግን እንታይ ክብል ደልየ ኣነ፣ እዞም ሂማን ትራፊኪንግ ዝገብሩ ዘለዉ፣ ከም ወዲ ቶቲል፣ ሚልዮነር ዝበፅሐ፣ ካብ ዓድና ሰብ ኣውፂኦም ንሽበልባ ድእትዉ፣ ኣብ ሽበልባ ኮይኖም ንሱዳን ደስግሩ፣ ምስ ወያነ ተሓባቢሮም ኣሕዋትና ዘጥፍኡ፣ ኣብ ሊብያ ኮይኖም፣ ኣብ ሱዳን ኮይኖም ነዚ ኩሉ ህዝቢ ንባሕሪ ዝእትዎ ዘለዉ እንታይ እዮም ሕቢኦም? ኣበይ እዮም ተሓቢኦም ዘለዉ እዞም ሰባት እዚኦም? ብግቡእ ክንሪኦ ኣለና። ኣበይ ተሓቢኦም ኣለዉ? ኣብዚ ስመር ዝበሃል ብሽም ዲሞክራሲ፣ ብሽም ፍትሒ ኣብኡ ተሓቢኦም እዮም ዝኸዱ። ያ፣ እቲ ኣነ ናይ ፍትሒ እየ ዝብል፣ እቲ ኣነ ናይ ስመር እየ ዝብል፣ ነዞም ሰባት እዚኦም ሓቢኡ እዩ ዝኸይድ ዘሎ። ሕጂ መሕቢኦም ኣበይ እዩ? ኣብኡ። መንግስቲ ኤርትራ ዲክታተር፣ መንግስቲ ኤርትራ ጨቋኒ፣ መንግስቲ ኤርትራ ከምዚ፣ መንግስቲ ኤርትራ ዕድላት ከሊእና፣ መንግስቲ ኤርትራ ምንጋድ ከሊእና ዝብሉ ሰባት፣ እዚ ኩሉ ወረ ዝንጋሕ ኣብቲ ናይ ፍትሒ ኢና ዝብሉ ናይ ስመር ኣብኡ ተሓቢኦም እዮም እዞም ሂማን ትራፊኪንግ ነዚ ህዝቢ እዚ ዘጥፍእዎ ዘለዉ። እዚ ብግቡእ ክንርድኦ ኣለና። እዚ ኩሉ ዝጠፍአ ኣሕዋትና እዮም ኣጥፊኦሞ። ብሽም ሂማን ትራፊኪንግ ብዝኾነ ኣሕዋትና እዮም ኣጥፊኦሞ። እዚ ንዝኾነ ሰብ ብሌም ክንገብር የብልናን። ኤርትራዊ ጥፊእዎም ኣብ ምንታይ ከዓ ክኸውን ንሱ ኣብቲ ናይ ፍትሒ ናይ ስመር ዝበሃል ናይተን ውድባት ኣብኡ ተሓቢኡ ከም ደላይ ፍትሒ ኮይኑ ጫውጫው ዝብል እሱ እዩ ንኣሕዋትና ዘጥፍኦም ዘሎ። ኩር ተገልበጥ ግን መንግስቲ ኤርትራ ክበሃል ይውዕል ኣሎ። ሕጂ ብኡ ክንነቅሕ ኣለና ንሕና። እቲ በዓቲ መሕቢኦም ኣበይ እዩ? ኣብዚ ናይ ፍትሒ ሽም ሂቦም ጫውጫው ዝብሉ ዘለዉ ኣብኡ እዮም ዝሕብኡ ዘለዉ እቶም ቀተልቲ። ሕጂ እቲ መንእሰይ ደይተረድኦ፣ እቲ ኣስፊሑ ደይሓስብ፣ ጫውጫው ዝብል ዘሎ ምስኦም፣ ኣብኡ እዮም ተሓቢኦም ዘለዉ እቶም ቀተልቲ። ኣብ ሊብያ ዘለኹን፣ ኣብ ሳውዝ ላቲን ኣሜሪካ ዘለኹን፣ ኣብ ዓድና ዘለኹን፣ ኣብ ኢትዮጵያ ዘለኹን፣ ኣብ ዱባይ ዘሎ፣ ኣብ ኩሉ ዘሎ፣ ነዚ ናይ ኣሕዋትና ምጥፋእ፣ ሂማን ትራፊኪንግ ዝገብር ዘሎ መሕቢኡ ጉድጓድ ኣበይ እዩ? ኣብዚ ናይ ፍትሒ ዝበሃል ናይ ውድባትን ናይ ስመር ዝበሃል ቦታ ሰረቕቲ ኣብኡ ተሓቢኦም እዮም ዝኸዱ ዘለዉ። ሕጂ ነዚ ብግቡእ ክንሪኦ ኣለና። እዚ በዓቲ እዚ ክፍንጣሕ ክኽእል ኣለዎ። እቶም ኣብኡ ዘሎ መንእሰያት ተታሊሎም ዘለዉ ከዓ ካብዚ ወፂኦም ነዚ ፍትሒ ዝበሃል ሓሶት፣ ፍትሒ ኣብ መንግስቲ ኤርትራን ኣብ ህዝባዊ ግንባርን ዲሞክራሲ ፍትሕን ከም ዘሎ ከረጋግፁ ኣለዎም። ኣብኡ ፍትሒ የለን። ኣብኡ እንታይ እዩ ዘሎ? እዚ ንሰምዖ ዘለና ኩሉ እዩ ዘሎ። ነዚ ብሱዳን ሃዲመ፣ ብገለ ሃዲመ ዝብል ዘሎ ወዲ ቶቲል ቀደም ተሓቲቱ ነይሩ ተትኸውን፣ ኣነ ተኣሲረ ነይረ፣ ፍትሓዊ ስለ ዝኾንኩ፣ ዲሞክራሲያዊ ስለ ዝኾንኩ፣ ንዲክታተር ስለ ዝተቃወምኩ ምበለ ነይሩ። እቶም ኩሎም ኣብ ኩሉ ቦታ ንኤምባሲ ኤርትራ ዘይከዱ ዘለዉ ምኽንያት ከዓኒ ናይዚ ጸቕጢ እዩ። እተን ኣሕዋትና ኣብኡ ከይደን ንኤምባሲ ደይከሳ፣ ኣብ ግብፂ ኮይኖም ንኤምባሲ ዘይከዱ፣ ኣብ ዝኾነ ቦታ ከይዶም ንኤምባሲ ደይከሱ ዘለዉ ኣሕዋትና ምኽንያት በዚ ጸቕጢ ናይ ፍትሒ ዝበሃል፣ ጸቕጢ ናይ ስመር ዝበሃል ጸቕጢ ብኡ እዮም ናብቶም ፍታሕ ዝረኽብሉ ኤምባሲታት ክኸዱ ዘይክእሉ ዘለዉ። እዚ ብግቡእ ክንርድኦ ኣለና። ቅድሚ ሕጂ ኣብዚ ይገልጽ ነይሩ እዩ፣ ናብ ግብፂ ዘሎ ኣምባሳደር ክንድውል ኣይደለናን፣ ምኽንያቱ ከምዚ ከምዚ ስለ ዝበሉና ተባሂሉ ንበዓል ሜሮን ሓቲቶመን። እሰን ኣብቲ ናይ ሂማን ትራፊክ እየን ዘለዋ። መዓልቲ ጽባሕ ክወፅእ እዩ፣ ናይ ሃገርና ሽግር ክፍታሕ እዩ። ንሕና ከኣ ኢና ንፈርዶም። እቲ ህዝባዊ ግንባር ዲሞክራሲን ፍትሕን እዩ ናይ ደቅና ተኸላኸላይ። እሱ እዩ ከኣ ናይ ኤርትራ ቀንዲ ተኸላኸላይ። ካብኡ ንላዕሊ ከኣ ንኤርትራ ዝሓስበላ የለን። እዚ ብግቡእ ክንነቕሓሉ ኣለና። ኣብኡ ጫውጫው ስለ ዘሎ ኣብቲ ጫውጫው ተሓቢኦም ነዚ ኩሉ ይገብሩ ኣለዉ። ኣብ ላቲን ዝነበሩ ሃዲሞም ንጅኑብ ሱዳን ከይዶም ኣለዉ። ኣብኡ ግን እንታይ እዮም ዝብሉ? ንሕና ናይ ፍትሒ ኢና ዝብሉ፣ ንሕና ስመር ኢና ዝብሉ ዘለዉ። እዚ ኩሉ ኣብ ስመር ተኣኪቡ ዘሎ ኩሉ ዋላ ኣይበል፣ እቲ ኣብኡ ተሓቢኡ ጫውጫው ዝብል ዘሎ እሱ ቀንዲ ናይ ሂማን ትራፊኪን ናይ ኣሕዋትና ምጥፋእ ዝገብር ዘሎ። እዚ ብግቡእ ክንነቕሓሉ ኣለና። ወመዓልቱ እንዳቐረበ መጽእ ኣሎ። ሃገርና እንዳደልደለት መጽእ ኣላ። ህዝባዊ ግንባር ዲሞክራሲን ፍትሕን ከኣ ብግቡእ ነዚ ጉዳይ ዝርእዩ ኣነ ከንጠልጥሎ ምዃኑ 100 ካብ 100 ዘረጋግጽ። ስጋብ ሽዑ ግን እዞም ኣብ ወጻኢ ዘለና ብግቡእ ነዚ ጉዳይ እዚ ክንከታተል ኣለና። ክሕገዝ ዘለዎ ክንሕግዝ ኣለና። በዓል ወዲ ቶቲል፣ በዓል ወዲ ገለ፣ በዓል ወዲ ገለ እንዳበልካ፣ ዋላ እዞም ላዕሊ ዝሰድዎም ዘለዉ ናይ ህዝቢ ኤርትራ ተኸላኸልቲ ዓይነት በዓል ጭሩም፣ በዓል ሜሮን፣ በዓል እቲ ኣባቴ፣ ሰይጣን ናይ ኣባቴ፣ በዓል እሱ እውን ኣብዚ ሂማን ትራፊኪን ኢድ ከም ዘለዎም ኣነ 100 ካብ 100 ዘረጋግጽ። ሕጂ ነዚ ንሕና ብግቡእ ክንነቕሓሉ ኣለና። እዚ ስመር ዝበሃል በዓቲ ናይዞም ሰረቕቲ ኮይኑ ስለ ዘሎ፣ ነዚ ብግቡእ እቶም መንእሰያት ኣብኡ ዘለዉ መሲልዎም ጫውጫው ዝብሉ ናብ ህዝባዊ ግንባር ዲሞክራሲን ፍትሕን ክምለሱ ኣለዎም። ደም ናይ ኣሕዋቶም መታን ብግቡእ ኣብ እቲ ፋይድኡ ክመጽእ መታን ኣብኡ ተመሊሶም ብግቡእ ክነግሩ ኣለዎም። በዓል መን እዮም ዝገብርዎ ክዛረቡ ኣለዎም። ንሕና ከዓ በብዘለናዮ ክንዛረብ ኣለና። ኣብ ዘዘለናዮ ኮሚኒቲ ከዓ ብዛዕባ እዚ ጉዳይ እዚ ብደቂቑ ክንሰርሕ ክንክእል ኣለና። ስጋብ ሕጂ ኣሕዋትና ጠፍኡ ኣለዉ ኣብ ሊብያ፣ ስጋብ ሕጂ ኣብ ሱዳን ጠፍኡ ኣለዉ ኣሕዋትና፣ ስጋብ ሕጂ ኣብ ዱባይ ጠፍኡ ኣለዉ። ካልኦት ኣለዉ ልዕሊኦም ኣብ ሊብያ ኮይኖም ነዚ ህዝቢ እዚ ኣብ ባሕርን ኣብ ደዘርትን ዝድርብዩ ዘለዉ። ነዚ ብግቡእ ርኢና፣ እዚ ስመር ዝበሃል እዩ በዓቲ ናቶም፣ ንዕኡ ብግቡእ ክንቃለሶ ክንክእል ኣለና። ፍታሕ ናይ ኣሕዋትና መታን ከነምጽእ። ማይክ ፍሪ። ተመሊሰ ኣለኹ። ፕሮግራም ናይ ወዲ ጣባ መዓስ ይጅምሩ ኸውን፣ ግን ኣብኣ ከለኹ ሓጻር እያ። እንታይ ሰሚዐ፣ ክሳዕ ክንዲ ኣረጋገጽኳን ኣለኹ። እቶም ኣብ ስዊድን ዘለኹም ከተረጋግጹ ትኽእሉ ትኾኑ። ሓማቱ ኣብ ስዊድን፣ እንታይ ሽሙ ሓቲታ፣ ናይ ስደተኛታት ሓቲታስ ተነጺጋ፣ ግን ኣይወጸትን ዝብል ሰሚዐ ኣለኹ። እቶም ኣብ ስዊድን ዘለኹም እዛ ነገር ኣረጋግጽዋ፣ ክሳዕ ክንደይ ሓቂ ከም ዘለዋ። ስለምንታይ እሳ እውን ሓደ ከምኡ እያ፣ እሳ እውን ትሕተት እያ፣ እቲኣ ሓማቱ። ግን ተነጺጋ ሰሚዐ ኣለኹ፣ ክሳዕ ክንደይ ሓቂ ምዃኑ በብዘለናዮ ንርኣይ። ካልኣይ እንታይ ክብለኩም የሕዋት፣ እቲ ዝገርመኩም ነገር፣ ኣብቲ ናይ ዴሞንስትሬሽን ዝኸዱሉ ግዜ፣ ኢስራት ቶቲል ብሓንሳእ ምስ ኤልሳ ጭሩም ነይሩ ሰሚዐ ነይረ፣ ሰሚዕና ነይርና፣ ሰሚዕኩም ትኾንኩም። ብሓንሳእ ነይሮም ሰሚዐ። ሕጂ ሞ ሕሰብዎ ሞ የሕዋት። በዓል ዚኣተንሲ ናይ ወዲ ሰብ ግፍዒ ንጣበቕ ዝብላ ሂማን ራይት ተባሂለንሲ እሞ ምስ መን? ስለዚ ናይ ብሓቂ ዘስደምም እዩ፣ ደገርም እዩ፣ ደገርም እዩ። ስለዚ ንሕና እቲ ናይ ብሓቂ ክንሰርሐሉ ድግባእ ማለት ኣብዚ ኸማንሲ ብዙሕ ግዜ ክንዛረበሉ ንኽእል ቶፒክ ኣምፂና እንታይ ክንገብር ከም ንኽእል እሱ ተገበርና ጥራሕ ኢና ሓደ ለውጢ ከነምፅእ ንኽእል። ከም ዝረኣኹሞ ከም ዝረኣኹሞ ሲ ዘይከውን ነገር የለን። ነንእሽተይ ጥራሕ ንእሽተይ ፀፀር እንድሕር እምኒ ደርቢና ዘይከውን ነገር የለን ኣሕዋት። ነዚኣቶም ድማኒ ናይ ብሓቂ እዚኣቶም ናይ ሂማን ራይት ድብሎ ድዮም ገለ ድብሎ እቲ ናይ ብሓቂ ሂማን ራይት ኣብዚ ሕጂ እዚ ገበን ዝተሰርሐ ክመፅእ ኣሎ። ገና ክወፅእ እዩ። ሓንሳእ ንፅናሕ ጥራሕ ኣሕዋት። ኣትሊስት ወርሒ ክልተ ወርሒ ንፅናሕ፣ ገና ክወፅእ እዩ፣ ክፍልፍል እዩ። ክንደይ ዝጨነዎ ዝገበርዎ ኣለዉ። ስለዚ ንሕና ገለ ነገር ንግበር ማለት ተዛሪብካ ሓዚንካ ኣስደሚምካስ ዋላ ሓንቲ ይኮነን። ከመይ ጌርና ደይከኣል የለን። ከማን እቲ ደዓበየ ጠበቃ ክንገብር ንኽእል ኢና። እንታይ እዩ ቆቁሩብ ገንዘብ ኣዋፂናስ ዋይ ንሕልናና ኢልና። ስለምንታይ እዚ ሲ ኤሪትራውያን ኮይነን ደይኮነ ጥራሕ ማንም ሰብ ዝስማዓካ ነገር እዩ። እዚ ግፍዒ እንድዒ ቃላት ይውሕደካ እሞ ከዓ ዘይሓፍር ከዓስ ተኸዳዲኑስ ከም ጥዑይ ሰብ ክመስል ሲ ዋው ልክዕ ተኹላ። ተኹላስ እንታይ እዩ ዝበሃል? ናይ በጊዕ ቆርበት ተኸዲኑስ በጊዕ መሲሉ ክቐርብ እሞ ከዓ ዋው እንድዒ መቸም የገርም እዩ። ኤኒሃው ማይክ ፍሪ። ኣለኻ ዲኻ ፍሮግ? ሰላም ሰላም። ኣህላ ሓፍተይ መርሓባ ቀፅሊ። ደሓን ዲኻ? ኣራይ እሺ። ዋይ መመሊሱ ደምካ ዝፈልሓካ ናይዚስ ናይ ብሓቂ ዝገርም እዩ። መሳኪን ኣሕዋትና ብጣዕሚ ዘደንግፅ ኣሕዋት ናይዚኣቶም ማለት ከምቲ ክትብልዎ ፀናሕኩም እንድዩ ኣለው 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 ኣብ ሲና ኮይኖም ሽሞም በዓል ጆን ሽሞም ቀይሮም ኣስላም ኮይኖም ስነ ስርዓት ሽሞም ቀይሮም በዓል መሓመድ እዮም በዓል ገለ ተባሂሎም ኣብ ሲና ኮይኖም ክንደይ ኣሕዋትና ደጥፍኡ እውን ኣለዉ እኮ ግን ኣለዉ። ኣብ ግብፂ ኣነ ፅቡቅ ገይረ ዝፈልጦ ሰብ ማለት እዩ። ማለት ኣጋጣሚ ወዲ ኔታ ኣይገለፆን ኣጋጣሚ ኣይፈልጦን ከይከውን እምበር ኣብ ሱዳን ኣብ ግብፂ ዝቕመጥ ዝነበረ ሰብ ሽሙ ቀይሩ ጆን ኮይኑ ጆኒ ሽሙ ዮሃንስ እዩ ሽሙ ኣብ ሲና ኮይኖም ልክዕ ከም ናቱ ልክዕ ከም ናይ ቶቲል እዚ ልክዕ ከም ናይ በዓል እዚኣቶም ሰብ ደጥፍእዎ እዮም። ተረዲእኹምኒ? ቀሊል ኣይኮነን። ፈልጦ ነይረ ገምሃሎ ቁሩብ ብወረ ፈልጦ ነይረ። ኖ ንዓና ምስ ናትና ምትሓሓዝ ኣይኮነን። ወፈልጥ እየ ምስ ሓዳሩ ብሲና ከም ዝነበረ ዝፈልጥ ነይረ። ነጉርና ነይሮም ኣብዚ ዘሎ ኤርትራዊ ከምዚ ገይሩ ምስ ሓዳሩ ከምዚ ዝገብር ገለ ኢሎም ነጉርና ነይሮም። ከመይ ገይሩ ዳ ኤርትራዊ ብዚ ኣብ ሲና ምዞም በደዊ ንቕመጥ ገለገለ ተባሂልና ኣብኡ ንዛረበሉ ነርና፣ ግን ምስቲ ናትና ምትሓሓዝ ኣይነበሮን። ምሳኻትኩም ኦኬ ኣይነበረን ከይከውን ምሳኻትኩም እምበረ በዓልቲ ኩሊት ዝሸጡ ዝነበሩ ሰባት ካብቶም ኩሊት ዘማፅኡ ዝነበሩ ሰባት ኮፍ ኢሎም ኣብ በዓል ሲና ማለት እዩ። በዓል እዚኣቶም ሕሰብዎ ኩሎም ምትእስሳር ዘለዎም እዮም። ጌና እዚኣቶም ጌና ክግለፁ እዮም ክቕልዑ እዮም ከዓ ማለት ፅባሕ ንግሆ ቀሊል ኣይኮነን። ደም ሰብ ኣቢልካ ሰቲኻ ተሓቢእኻ ትነብረሉ ነገር የለን። ረኣይዎ እዚ ከማን ተቓሊዑ ወፂ ጌና ክወፁ እዮም ከማን ጌና ኣለዉ። ካብ ግብፂ ተኣሲሮም ዝተመለሱ ኣለዉ። ኤርትራ ኣትዮም እዮም ካብ ግብፂ ተሓኒቖም ዝኸዱ ማለት እዩ። ኣለዉ ጌና ማለት ሓደራ ድብላነ እንሻሎ ኩላህና ኢደ ኢደ ኢልና ነዚ ነገር ዘብ ዘለናዮ ሱቕ ኣይንበል ባህሊ እቲ ኣነ ይሕዋት። ኦኬ ደሓን ቴንኪው። ዘረባ ከይነብዝሕ እሞ ሓዝዋ ማይክ ደሓን። ተሰኺዖም ዘለዉ ኩሎም ሕጂ ሓንሳብ እውን ኣብቲ ክንዛረብ ኮልናስ በዓል ኤልሳ ጭሮም ሂማን ራይት ገለ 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 ክብል ከሎ ሰባት ስነ ቅጭ ይድመፀና ኣነ። እቲ ዋና ግን ሮብላ ሓወይ ገሊፅዎ እዩ። ከም ብፃየ ብጣዕሚ ገሊፅዎ እዩ። ኩሉ ኩነታት እታ ሚስጥር እሳ እታ ተሓቢኦምላ ዘለዉ እቲ ሰብ ክርድኦ ዘሎ እቲ መንእሰይ ክርድኦ ዘሎ ገሊኡ ገሊኡ ብገርሂ ዳኣተዎ እዩ። ገሊኡ ገሊኡ ከዓ ከምዚ ፈሊጡ ዳኣተዎ እዩ። ኣብኡ እዮም ተሰኺዖም ዘለዉ። እቲ ግዜ ከዓ በፂሑ እዩ። እቲ ግዜ በፂሑ እዩ። በብቁሩብተይ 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 እንዳተቃልዑ እንዳተቃልዑ እዮም ዝኸዱ ዘለዉ። እቲ ኩነታት ኣነ ኣብ 2002 ሓንቲ ሰብ ትመፅእ ኣብዚ ኣሜሪካ ማለት እዩ። ድሓር ምስ ሓደ ሰብ ትፅጋዕ ማለት እዩ። ምስ ሓደ ሰብ ተፀጊዓ ድሓር ንዓይ እንታይ ይብሉኒ፣ በጃኻ እንዶ መፀግዒ ስኢና፣ በታኻ ቆልዑ ትሕዘልካ፣ በቲ ሓደ ከዓ ቁርተይ ገንዘብ ትገብረላ ገለገለ ተባሂሉ ማለት እዩ። ኤኒወይ እታ ሰብ ካብ ግብፂ እያ መፅያ፣ ብናይ ፖለቲካ ሳይድ ገለመለ እያ መፅያ። ኣብቲ እዋን እቲ ግን ካን ዩ ቢሊቭ፣ ኣነ ገርመኩም እዩ። ኣነ ክኸፍላ ኢለ ኩሉ ክስታይ ገይረ ማለት እዩ። ኣብቲ እዋን እቲ ግን እታ ቆልዓ እቲኣ ዌስተርን ዩኒየን ትብለኒ ኣሎ፣ ሓዳሽ እያ ግን ዌስተርን ዩኒየን ኣብዚ ከባቢ ዘሎ ትብለኒ ማለት እዩ። ኣነ ዌስተርን ዩኒየን ዋሎ ኢለ ኣብዚ ከባቢ ይደሊ ማለት እዩ። ተረኣኹ ካብዚ ዌስተርን ዩኒየን ላይክ ኣብ ሰሙን 1500 1600 ገለ መለ መፅእ። እንታይ እዛ ቆልዓ እዚኣ ገለ ኣንፈተይ ጠፍአኒ። ኣብ ከባቢ ነይሮም ብፆት ካፍሎም እታ ጉዳይ ማለት እዩ። እታ ጉዳይ ኣካፊለዮም። ምሕራይ እስከ ክስታይ ግበራ። እዛ ቆልዓ ግን ስማርት እያ። በላሕ ክብለኩም ይኽእል። ኩነታተይ ምስ ረኣየትኒ ቀልጢፋ I wanna move ኢላ በቃ ክኸይድ እየ ኢላትኒ። ኣነ ከዓ ከም ክስታይ ኪልያ ማለት እዩ፣ ከም ድሌት ኪልያ ማለት እዩ። እዚኣ ግን ኣብ ምንታይ ከይዳ ማለት እዩ? ሽዑ ኣብቲ እዋን እቲ እዞም መስኩዑ ደለዉ ዝበሃሉ እዞም ስመር ኣብቲ ኦክላንድ ላዕልን ታሕትን እዮም ዝብሉ፣ ሆሆ እዮም ዝብሉ ነይሮም። She moved to Oakland። ናብ ኦክላንድ ከይዳ ማለት እዩ። ኦክላንድ ብዙሕ ክስታይ ገይራ ማለት እዩ። እቶም ምስኣ ማሳጦር ነበሩ ኣብ ሱዳን ገለ መለ ኩሎም መፂኦም ኣብ ኦክላንድ ተኣኪቦም ማለት እዩ። Those people they has a money፣ ገንዘብ ኣለዎም ኩሎም። ሕጂ ገንዘብ ኣለዎም ኩሎም ኣብኣ እዮም ተሰኺዖም ዘለዉ። እታ እንዳ እንታይ እዩ ከምቲ ሮምሎ ወዲእዎ እዩ። ድሕሪ ሮምሎ እኳ ምዝራቡ ታሽሙ እዩ። ኣብዚ ጎዳጉድ ናይ ፍትሒ ደሊና እንዳበሉ ኮለል ዝብሉ ዘለዉ ኣብዚ ተሓቢኦም ነቲ ሰብ ይውድኡ ኣለዉ። እዚ ኩሉ ሰብ ክፈልጦ ዘለዎ ከም ዝበሎ ሓቂ እዩ። ካልኣይ ዝብሎ ኣነ ኣብቲ ሶሳይቲ ታሽሙ ኣለና፣ ሕፅረት ኣለና፣ ዘይምንጋር። ሕጂ ንምሳሌ ከምዚ ገምሃሎ ዝበለቶ 2500 ኣግዲፋቶ ብሰብ ገይራ፣ ግን ኣብ ሕጊ ወሲዳቶ ነይራ ተትኸውን መድሓነት ነይራ፣ ክንደይ ገለ ሲ መድሓነት ነይራ፣ ምተታሕዘ ነይሩ። ሕጂ ሲ ካብ ማእከል ኣስመራ ከምዚ ገይሩ ክፃወት ከሎ ሲ ሓደ ሰብ ከምዚ ምስ ኮነ ንምንታይ እዮም ሪፖርት ዘይገብርዎ ኣብ መንግስቲ? ገንዘብካ ምምላስ ዘይኮነ ሲ ነቲ ዝልክሞ ዘሎ ኣካል ንምድሓን ሲ ሓጋዚ ዘይኮነን? ስለምንታይ እዩ ከምዚ ክሎዝድ ሶሳይቲ ዝኸውን? ስለምንታይ እዩ እቲ ኢንፎርሜሽን ሼር ክገብሮ ዘይክእል? ከምዚ ተበዲሉ ሲ ወይ ገንዘቡ ተመንዚዑስ፣ ንምሳሌ እተን ኣብ ዱባይ ምስ ኣተዋ ራኸባ ነይረን ኮና ምስ ስድራ ቤት ኣብ ኣስመራ፣ እዞም ስድራ ቤት ሲ ስለምንታይ እዮም ነዚ ሰብ እዚ ዘይተሓዝዎ ብሕጊ? እዚ ኩሉ ግፍዕታት እዚ ሲ ብሓቂ ዘስካሕክሕ። እዚ በቃ ቁሩብ ሕልና ዘይብሉ ጉሒላ እዩ ከምዚ ገይሩ። ሕጂ ከዓ ዘይብሉ ዘይኣምነሉ ባህሊ ፌስቲቫል ኣብቲ እስታንቡል ከደናግር ከዓኒ ከምኡታት ፈቲኑ ማለት እዩ። እዚ ንሱ ጥራሕ ዘይኮነ ብዙሓት ኣለዉ ከምዚ ማለት እዩ። እዚ ዘርእየካ ዘይተታሕዙ ዘይተበሉ ብዙሓት ከምዚ ዝዋፈሩ ከም ዘለዉ ጥራሕ እዩ ዝግለጽ። ምክንያቱ እዚ ብሃንደበት እዩ ተረኺቡ፣ ብእንታሽሙ ኮይማን ኣይኮነን፣ ደሊኻ ኣይኮነን ተረኺቡ። ንዑ ዘይኣምነሉ ባህሊ ፌስቲቫል ኣብ እስታንቡል ከካይዶ ኢሉ እዩ ኣብዚ ተረኺቡ እምበር ነዚታት ከይተቃልዑ እቲ ኩሉ ግፍዕታት ዕለታዊ ዝገብርዎ ዘለዉ ኣለዉ። ስለዚ ኣብዚ ብዙሕ እንታሽሙ የድሊ እዩ። ብሕልፊ ኣብ ውሽጢ ሃገር ዘለዉ ዘደናግሩ ብሓቂ እዚ ምትሕብባር ኣድሊ ምስቲ መንግስቲ እዩ። ገንዘቦም ክኸይድ ከሎ ወይ ሰቦም ጠፊኡ ከሎ እቲ ሰብ ቤት ፅሕፈት ከፊቱስ ኣብ ማእከል ኣስመራ ከምዚ ከደናግርሲ ብሓቂ ዝሕዝን እዩ። ስለዚ እቲ ነገር ተደጋገሚ እዩ። እታ ጓል ግን ረዚና ብጣዕሚ ኣርቲኩሌት እቲ ተዛረቦቶሲ ነዚ ሰብ እዚ ኣብ ሕጊ ብፂሑ ዘጥፍእ ከም ምዃኑ ጥራሕ ክፈልጥ ኣለዎ። ስለዚ ተደጋጋሚ ከይኮነና ማይክ ፍሪ። ቁሩብ ምንጥል ኣቢሉና ካብቲ ሓሳበይ እምበር፣ እዚ ዝተፈፂሙ ሕጂ ንዓይ በኹሪ እዝነይ እዩ ማለት ሲ፣ ደሓን ኣነ ሰሚዐዮ ኸውን ኣይሰማዕኩዎን፣ ግን ከም በኹሪ እዝነይ እሞ ክወስዶ፣ እዚ ዝተፈፂሙ ኣበይ ነይራ እዛ ኩላ ሰብ እዚ ዓይነት ገበን ኣብ ርእሲኣ ክፍፀም ከሎ? ሎሚ ሳላ ቴክኖሎጂ ዓለም ኣብ ሓደ መኣዲ መፅዩ፣ ኣብቲ ጫፍ ዘሎ ኤርትራዊ ምስቲ ጫፍ ኣብ ውሽጢ ዓዲ ዘሎ ኤርትራዊ ብቐሊሉ ብሰከንድታት ክራኸበሉ ዝኽእል ዕድላት ገፊሕ እዩ። እሱ ጥራይ ዘይኮነ፣ ምስ ማሕበረ ኮማት፣ ምስ መንግስታዊ ኣካላት፣ ምስ ኣዝዮም ቀንዲ ተዋሳእቲ ኤርትራውያን ኣባላት ህግደፍ ናይ ምርኻብ ዕድላት ሰፊሕ እዩ ሎሚ። ሎሚ ኣድራሻ የድልየካን እዩ። እንድሕር ኢንተርኔት ኣለካ ኣብ ጥቓኻ፣ ኣብቲ ዝኸድካዮ ዓዲ ትደልዮ ሰብ ክትረክብ ትኽእል። ስለምንታይ እዚ ኢንፎርሜሽን እዚ ይሕባእ? ንምንታይ ኢና ንሕናሲ እዚ ዓይነት ገበናት ኣብ ልዕሊ ዜጋታትና እንዳተፈጸመ፣ ደቂ ኣንስትዮ ኣብ ልዕሊአን ከምዚ ዓይነት ከቢድ ስግኣት እንዳተፈጸመ ከሎ ስለምንታይ ስቕ ንብል? እቲ ስቕ ንምንታይ? ነብሰይ ኣውፅኤ ወፃኢ ከይደ ስራሕ ስለ ዝረኸብኩ፣ እተን ካልኦት ኣብኡ ዝብደላ ዝርገፃ ወይ ንዓደን ዝተመለሳ ብዙሓት ኣለዋ፣ ዝተገፍዓ ብዙሓት ኣለዉ ዝተገፍዑ። ኣይንገርን እዩ፣ እቲ ሰብ ኣይነግርን እዩ። ሕጂ ንሕና ናይ ኮሚኒኬሽን ፀገም ኣለና ማለት እዩ ነንሕድሕድና። ነገራት ብሚስጥር ምዕቃብ፣ ኣነ ጥራይ ተዓዊተ ናይ ካልኦት ኣይግድሰንን እዩ ዝበሃል። እዚ ከዓ ንዓይ ይጥዓመኒ ካብ ዝብል እዩ ዝመፅእ። ናይ ውልቂ ስስዐ፣ ናይ ውልቂ ጥዓመኒ ካብ ዝብል እዩ ዝመፅእ። ዝሰማዕካዮ ብግቡእ ንዜጋታትካ ኢንፎርሜሽን ሼር ትገብሮም እንድሕር ኮይንካ፣ ኣትሊስት ከተጥፍኦ እኳ ተደይከኣልካ ሚኒማይዝ ክትገብሮ ትኽእል ኣለካ። መን ድበሃል ይዓሚፅ እኳ፣ መን ድበሃል ይፀፊዕ እኳ፣ ዋላ እውን ብክፉእ ዓይኒ ጠሚቱ እኳ ከም ኤርትራዊ ሽሙ፣ ሽም ኣቦኡ፣ ተወለደሉ፣ ዝዓበየሉ ከባቢ ሒዝካ ጥራይ ሓበሬታ ምሃብ እኹል እዩ። ናይ ብዙሓት ሰባት ሓበሬታ ምስ ተኣከበ፣ እቲ ሰብ ኮፍ ኢሉ ስእሉን መልክዑን ክረኣየካ ክእል እዩ። ኣበየናይ ቦታ ከም ዘሎ ከማን ንመንግስቲ ይኹን ነቶም ኣብቲ ከባቢ ኣብ ምውሳድ ኣይክፅግሞምን እዩ። እዞም ኩሎም ሎሚ ኣብ ሂማን ትራፊኪንግ ተሳቲፎም ዝሰርሑ ዘለዉ ካብ ሽበንባ ጀሚሮም ብሸገራብ ገይሮም ብካርቱም ገይሮም ኩሉ ዝበረኻታት ናይ ሱዳን ከም ሰንሰለት ተኣሳሲሮም ዘሎ፣ እዚ ነፍሲ ወከፍ ኤርትራዊ ብመገዶም ገይሩ ዝመፅእ ኣፀቢቑ ፈልጦም፣ እንተ ብደላሎ እንተ ብኣካል ተረኺብዎም እዩ። ብብዙሕ መልክዑ ግን ሰብ ክዛረበሎም ኣይንሰምዕን ኢና። ጥራይ ምስ ኮነ ከምዚ ሕጂ ከምዚ ሓንቲ እዛ ጓል እዚኣ መፅያ ዘላ፣ ኣብ ኣዳል ደምፃ ዝተዛረበቶ መን እያ ሽማ? ሓደ ክልተ ከምኡ ምስ ወፀ ከም ናይ መደንገፂ ጌርና ንወስዶ፣ ከንፈርና ንመጥጥ፣ ንድንግፅ፣ ንነብዕ፣ ግን ብከምኡ ዝውዳእ ነገር ኣይኮነን። እዚ ሃስያ እዚ፣ እዚ በደል እዚ ቅድሚ 7፣ 8፣ 10 ዓመት እዩ ጀሚሩ። እንዳ ቶቲል እንታይ ገበን ይገብሩ ነይሮም ኣብ ውሽጢ ኤርትራ? መንግስቲ ንስራሕ ኢሉ ዝሃቦ ላንድ ክሩዘራት ከይተረፈ እዩ ወዱ መንእስያት ብዶላራትን ብዩሮን እንዳፀዓነ ንሱዳን ደሳግር ነይሩ ዝቆልዓ። ድሕሪኡ ፍጨ ውፅኡ ማለት እዩ። ተቐፂዑ ተኣሲሩ ምስ ወፀ ከዓ ናብ ስደት ከይዱ። ኣብ ስደት ኮይኑ ከዓ እቲ ናይ ምድንጋር ተግባሩ ይገደፎም። ምናልባት ብርሃፅ ሰባት በሊዑ ኸውን፣ ጉልበት ሰባት በሊዕዎ ኸውን፣ ህይወት ሰባት እውን ኣጥፊኡ እዩ። ሕጂ ከዓ ምስቶም ቀንዲ ዝዓበዩ ፀላእትና ኢትዮጵያውያን ብመገዲ ወያነ ዝተለኣኸ ኣላሙዲ ሚልዮናት ዶላራት ባጀት ተሰሊዕሉ ብሽም ኤርትራዊ ካምፓኒ ኣብ ምሕዝነት ኢትዮጵያን ኤርትራውያንን ኣብ ሰላምን ዕርቅን ኣብ ባህሊ ናይ ኤርትራውያን ናይ መጎስጎሲ ዝዓይነቱ ናይ ተንኮል ካምፓኒ ከፊቶም ከዓ ንኤርትራውያን ከደናግሩ ጀሚሮም ኣለዉ። ፖለቲካዊ ተልእኾ ኣለዎ። ኣበይ ይበፅሕ ኣሎ እዚ ቆልዓ? ኣበይ ይኸይድ ኣሎ እዚ ወዲ? ምስ በዓል መን ይራኸብ ኣሎ እዚ ወዲ? እንታይ ከረክብ ኣሎ እዚ ወዲ? ክንሪኦ ኣለና። ስለዚ እቲ ላክ ኦፍ ኢንፎርሜሽን ኣነ ከምኡ ክትዛረብሉስ ኣይሰምዓኩምን። ዛንታ እያ ትነግረና ነይራ። ኦፍ ኮርስ ዛንታ ነጊራትና። እዚ ታሪኽ እዩ፣ ሕጂ ምስ ሓለፈ ታሪኽ እዩ ዝኸውን። ግን ኣፕ ቱ ዴት ሽዑን ሽዑን እቲ ኢንፎርሜሽን ንመንእሰያት፣ ነቲ ዝብደል፣ ነቲ ዝነቅል ዘሎ ኣብ ኤርትራ ከማን ክትነግሮ፣ ካብኣይ ተምሃር ኢልካ ማለት እዩ። ነቲ ዝነቅል ዘሎ ኣብ ኤርትራስ ካባይ ተምሃር ኢልካ ክትዛረበሉ፣ ኣብ ዝኾነ ሚድያታት ክትፅሕፈሉን ምስ ሰባት ክትራኸበሉን ብዕላል ከማን ብዕላል ምስ ሰባት ዋላ ሚድያ ትፅሓፍ ዋላ ፌስቡክ ኣኽእሎ ኣይሃልኻ ዋላ ገለ ኣይሃልኻ ከም ዕላል ከማን ደቂ ሰባት ዕሊልካ እቲ ታሪክ ክዝግብዎ ምግባር ዓበ ነገር እዩ። እዚ ዘይምግባርና ግን ንህሰ የለና እንዲና ንህሰ ኣለና። ኩሉ ግዜ እቲ ዛንታ ምስ ሓለፈ ድሕሪ 10 ዓመት መበሊ ጥራይ ንገብሮ። ሮምለ ዝዛረቦ ነበረ ዓብ ነገር እዩ። ኣብዚ ውሽጢ ስመር ዝበሃል ትካል ዓበይቲ ናይ ገበን ትካላት ኣለዉ። ኣብኡ ተፀፍዮም ኣለዉ። ብሽም ዲሞክራሲ፣ ብሽም ሰብኣዊ መሰላት ኣምብሬላ፣ ኣብ ትሕቲ ኣምብሬላ ዝተሓቢኦም ኣብ ሰፍ ዘይበለ ናይ ትራፊኪንግ ናይ ካልእ ገበናት ተሳተፉ ዜጋታትን ጎረባብትን መሊኦም ኣለዉ። ብዙሕ ግዜ ሰብ ምስ ኮነ እዩ ዝዛረብ። ፀገምና ኤርትራውያን ከዓ ንሱ ይመስለኒ። ኣፕ ቱ ዴት ኣይንኸውን ኢና ኩሉ ግዜ ኢንፎርሜሽን ኢሚድየትሊ። ብባሕሪ ክንድዚ ሞይቶም ጥራይ ንብል። ካብ ኣስመራ መን እዩ ተረኺብዎም? ብናይ መን ማኪና ወፂኦም? ሱዳን ኣትዮም? መን ተቐቢልዎም? ካብ ሱዳን ናብ መን ከይዶም? እቲ ዝኸይድን ዝመፅእን ዘሎ ሰብ ክትርኾ ዝግባእ ጉዳይ እዩ፣ ክነግር ዝግብኦ ጉዳይ እዩ። ኣነ በፂሐ ስለ ዘለኹ፣ ዓጥልያ ናብ መሬት ኣዕሪፈ ስለ ዘለኹ፣ እንታይ ገደሰኒ ኢልካ ምዝራብ፣ ኣፍካ ምሕታም፣ ዝኩሉ ርእሲኻ ግፍዒ ተፈፀመ፣ ዝኩሉ ሬፕ ዝፍፀም ኣብ ልዕሊ ደቂ ኣንስትዮ ክሳዕ መዓስ እየን ዓቢጠንኦ ድኸዳ? እተን ካልኦት ኩለን ሬፕ ስጋዕ ዝግበራ? እተን ኩለን ኤርትራውያን ብኡ ዝመፃ ኩለን ሬፕ ክሳብ ዝግበራስ ዓሚፀንኦ ክኸዳ ኣለወን፣ ሓቢአንኦ ክኸዳ ኣለወን። ኣነ ከምዚ ኮይነ እየ ኣብ ልዕለይ ከም ዝተፈፂሙኒ ኢልካ ሽምካን መንነትካን ሓቢእኻ ምዝራብ እኮ ነቲ ካልእ እትመፅእ ጓል ኣንስተይቲ እውን መምሃርን መቕፅዕን ክኸውን ይኽእል እዩ። ስለዚ ብዙሕ ክንብሎ ንኽእል ነገር ኣሎ። ሰብ ሚስጥሩ ዓቂቡ ኣብዛ ሩም ክንደይ ሰብ ኣለና ብመገዲ ዝመፀና? ኣብዛ ሩም ክንደይ ሰብ ኣለና ነዞም ናይ ሂውማን ትራፊኪንግ ንፈልጦም? ኣብዛ ሩም ክንደይ ኣለና ዝተገፋዕና፣ ዝተፀፋዕና፣ ክንደይ ግፍዒ ኣብ ርእሴና ዝወረደና? መዓት ኢና እኮ ዘለና፣ ኣይንዛረበሉን ኢና። ተመሊስና ኣብዚ መፂና ስራሕ ከም ገለ ረኺብና በቲ ዝሃቡና ሓገዝ ገንዘብ ኣዋህሊልና እታ ካልእ ሓፍትና ካብ ኤርትራ ክንወፅእ ኢና ሰልዲ ንሰድድ። እቲ ኣብ ርእሴና ዝበፅሐ ግፍዒ ከም ዛንታ ከም ታሪክ ከማን ኣይንነግራን ኢና። እያ ትኾንክስ ሕለፍያ ኣይንብላን ኢና። ዋይ እንታይ ኣለዋ በዚኣ ጣዕጣዕ ኣቢልኪ እከለ ትራኸቢ፣ እዚኣ ትኸፍልያ፣ ኣብዚኣ ግን ተጠንቀቂ ኢልና ኢና ሰባት ነዳፋፍእ ነሳውር። መዓት እኮ እዩ ዝግበር ዘሎ። ኣነ በዚ ብመገዲ እዚ መስመር እዚ ዝመፀ ኤርትራዊ ብምሉኡ ሽግር ከይቀመሰ ዝሓለፈ የለን። ኣወዳት በወዳትነቶም ዘይተፈተኑ የለውን። በቲ ዘይንቡር ተፈቲኖም እዮም። ክንደይ ግፍዕታት ኣብ ርእሲኦም ወሪዱ እዩ። ደቂ ኣንስትዮ ኣሕዋትና እሞ ከዓ መለክዒ ዘይብሉ። መን እያ ሎሚ ሲ ንጓል ሓትና ወይ ንንእሽተይ ሓፍታ ኣይሰደልክን እየ፣ ኣነ ከምዚ ግፍዒ ዝበፅሓኒ ሰብ እየ፣ ከምኡ ክበፅሓኪ ኣይደልን እየ፣ ኣብ ዘለኽዮ ዶ በል ሓሶት ኢላ ትፈልጥ? ኣሕዋት ቁስለና እንዳሓበእና ኢና ንዛረብ። ወዲ ቶቲል እዚ ግራቱ ኮይኑሉ ማለት እዩ። መዓት ደቂ ቶቲላት ከ ኣለዉ፣ ንዕኡ ዝመስሉ መዓት ከ ፈልፊሎም እዮም። ሊቼንሳ ግብሪ ዘይክፈሎ ካምፓኒ ተረኺቡ እዩ። እዚ ዝተበደሉ ኣቤት ዘይብሉ ኣፎም ሓቲሞም ደኒኖም ዝኸዱ ኣህዛብ ስለ ዝኾኑ፣ ስለ ዘይክሰሱ፣ ስለ ዘይንገረሎም፣ ስለ ዘይጥቀሙ፣ ኣበይ ከም ዘለዉ ኣበይ ከም ዝሰርሑ ስለ ዘይሕበረሎም ግራቶም ገይሮም እዮም። ንኤርትራዊ ግራቶም ገይሮም እዮም፣ መዐንደሪ ገይሮም እዮም። እቲ ጸገም ካባና እዩ ዝመጽእ፣ ካብቶም ወሰድትና ኣይኮነን። ጸገም ካባና እዩ፣ ካብቶም ተበገስትን ከፈልትን ኢና። ዋላ ንጋገ ኣይንጋገ ብዘየገድስ፣ እሶም እሞ ኸዓ ኣዳራሽ ረኺቦም እዮም። ኣነ ሓደ ዝፈልጦ ኤርትራዊ ኣሎ፣ ክሊኒክ ክኸፍት እየ ኢሉ ሕጋዊ ሊቼንሳ ኣውፂኡስ ጥንሲ ጥራይ ዝሰድድ። ዓሶ ድሓመመ ኣይሕክም፣ ሰዓል ድሓዞ ኣይሕክም፣ ረስኒ ዝሓዞ ኣይሕክም፣ ጥንሲ ጥራይ ይሰድድ። ብመሰረቱ ጥንሲ ምስዳድ ገበን እዩ፣ ሽርሙጥና ምስፍሕፋሕ እዩ። እዘን ኩለን ጥንሲ ዝሰዳ ተተሓቢአን ካብ ሰብኣየን ወይ ተምሃሮ ካብ ወለደን ተሓቢአን ዝጠንሳ ጥንሲ መስደዲ ዓቢ ፋብሪካ እዩ ተኸፊቱ። ግን ሓንቲ ካብኣተን ሰብኣይ እዚ ዘይሕጋዊ ጥንሲ ይሰድድ ኣሎ ኢላ ኣይትነግርን እያ። ስለምንታይ? ይልቁምፃ ስለ ዘለዋ ከይፍለጣ እየን ከይደን ኣብኡ ጥንሲ ዝሰዳ። ንዑ ግን ዓቢ ፋብሪካ እዩ። እንታይ ገደሶ እዩ? ዓሶ ዝሓመመ ዝሕክም፣ ዝረሰነ፣ ጸገም ዘለዎ ሰብ እዩ ዝሕክም። ጥንሲ ምስዳድ እዩ። ኣብ መጨረሻ ሽግር ከጋጥመሉ እዩ፣ ኣብ መጻኢ ክንሪኦ ኢና። ብዙሕ እዩ ዝግበር ኣብዚ ዓለም፣ ዘይግበር ነገር የለን። ሮምለ ዋላ ኩሉ። ግን ንሕናስ እንታይ ጌርና? ንሕና እቶም ተበደልቲ ንዛረብ ዲና? ኣዌር ንገብሮ ዲና ነቲ ካልእ መንእሰይ? ንሕብሮ ዲና? ደፎሞ ነቲ ዜጋና ንብሎ ኤርትራዊ ብዜግነት ናህና ዜጋ ንብሎ ዘይኮነስ ንወደ ኣዴና ንወደ ኣቦና ንጓል ኣዴና ንጓል ኣቦና ሲ ንብላ ዲና? ደው በሊ ንብላ ዲና? ካብ ዘምፀና ማእሪርና ኢና መሊስና ብኡ ክትወፅእ ንተባብዕ። ስለዚ ብዙሕ ሓደጋ ዘለዎ ነገር እዩ። ናይ ወዲ ተኪል ከዓ ዓቢ ገበን እዩ። ወዲ ተኪል ኣብ ሓንቲ ንእሽተይ ኤርትራ ትበሃል ገበን ለሚዱ ካብኣ ወፂኡ ዞባዊ ገይርዎ፣ ሕጂ ከዓ ዓለም ለኻዊ ክገብሮ ይፅዕር ኣሎ። እዚ ሕጂ ኢዱ ተሓፂቡ ኣብቲ ኣንጻር ኤርትራን ህዝባን ዝግበር ፖለቲካዊ ቃልሲ ከዓ እሳተፍ ኣሎ ማለት እዩ። ሕጂ ናበይ ሰዓሪሩ መሲልኩም? ካብታ ንእሽተይ ስርቂ ምትላል ኢላ፣ እታ ምትላል ትበሃል፣ ብገበናዊ ዓንቀጽ 523፣ 22 ተኸሲስካ ትቕጻዕ ኣላ፣ ካብኣ ወፂኡ ሕጂ ናብ ኢንተርናሽናላይዝ ገይርዎ ማለት እዩ። ኣንጻር መንግስቲ ኤርትራን ኣንጻር ሕብረተሰብ ኤርትራን ፖለቲካዊ ቃልሲ ከካይድ እዩ ምስቶም ጸላእትና ማለት እዩ። ውዳበታት ክገብሩ ኣለዉ፣ ሙዚቀኛታት ዕድሙ ኣለዉ፣ ናይ ባህሊ ኤክሰርሳይዝ ክገብሩ፣ ንሰላምን ንሓድነትን ክዝምሩ ዋትኤቨር። ሕጂ ኣብቲ መጀመርያ ኣዌርነስ ተዝነብረና ነይሩ፣ እዚ ሕጂ ተንፈልጥ ንሕና ከም ሰብ ከም ኤርትራውያን ሲ ብዙሕ ነገር ክንፈልጥ ምኽኣልና። ዋላ ተደየጥፋእናዮ እዚ ስደት ደው ተዘየበልናዮ ግን ክንክ ምኽኣለ። 50 ካብ ሚእቲ፣ 70 ካብ ሚእቲ ክንክ ምኽኣለ። ኣዝዩ ክንክ ምኽኣለ። ምኽንያቱ ሰልድኺ ሂብክስ ሬፕ ክገብሩኺ እዮም ኣብኡ። ሸውዓተ ሸሞንተ ክጻወቱልኪ እዮም፣ ኣብ ባሕሪ ክትጠንሲ ኢኺ፣ ክትደቕሊ ኢኺ ድብልዋ ጓል ነዚ ዓፋ ዓይና ብጨው ተሓጺባ ትኸይድ ኣይመስለንን። ትኸይድ ኣይመስለንን። ተኸደት ከዓ ናታ ምርጫ ኸውን። ግን እቲ ምንጋር ዝበሃል ነገር ግን ንሓብኦ ኢና ንሕና። ስለምንታይ ኢና? ንቕሓት ከይንብል ኣይመስለንን። ባህሊ ዶሚኔት ገይሩና ከይንብል ኣይመስለንን። ሕጂ እውን ኣብ መበል 21 ክፍለ ዘመን ብኸምኡ ዲና ክንሓስብ? ብዙሕ ነገር ደሰክፍ እዩ እሞ፣ መጨረሻ ታይገር ኣሎ መሰለኒ ተዛረቡ። ድሓር ኣብቲ ፕሮግራምና ክንኣቱ ናይ ሓደ ሰዓት ተኣሽሙ ኣለና ማለት እዩ። ማይክ ፍሪ፣ ቴንክ ዩ። ኣነ ኾም ቴንክ ዩ። ላንታ እያ። ካብ ጉይይ መዓል ክሳድ መሓስ ታሪኽ ይትረኽ፣ ዛንታ ይዕለል፣ ይስማዕ። ከናፍርካ ትርምጥጥ፣ ትሓዝን፣ ትጉሂ፣ ትስድመም፣ ብዙሕ ነገር ክበሃል ይከኣል እዩ። ዜርካ ዜርካ ኣብ መጨረሻ ምንታይ ክትኣቱ? ኣብ ግብራዊ ስራሕ ምምጻእ እያ። ብግብሪ እንታይ ኢና ተጠቀምቲ ክንከውን ዝግባኣና ኣብ ከምዚ ዓይነት ጉዳይ? ሓድሽ ተርእዮ ኣይኮነን። እዚ ሰብ እዚ ከምዚ ክግለጽ ዝጸንሐ እዩ። ብዙሕ ነገራት ኣሎ። ብግብሪ እንታይ ኢና ክንሰርሕ ዝግባኣና ኣሕዋት? እሳ ጥራይ ኣነ እታ ክዛረባ ዝደሊ ነጥቢ። ሓቂ እዩ። ኣብ ሃገርና ኤርትራ ከም እቶም ኣብ ደገ ንነብር ኤርትራውያን ማለት እዩ፣ ከምዚ ዓይነት ተመክሮ፣ ከምዚ ድሒረ ዝገልጾ ተመክሮ ዘይክህልወና ይኽእል እዩ። ኣነ ስጋዕ ሕጂ ዝሰማዕኹ ማለት እዩ። ዝሰማዕኹም እንተሊኹም ኣብ ካልኣይ ኣጋጣሚ ወስ ክትብሉኒ ትኽእሉ ኢኹም። ኣነ ክሳዕ ዝሰማዕኹ ግን ከምዚ ኣነ ስዒበ ድሒረ ዝገልጾ ተመክሮ የብልናን ኤርትራውያን። እንታይ እያ? ንከምዚ ዓይነት ገበናት ዝፈጸመ ሰብ፣ ከምዚ ዓይነት ሕማቕ ዕንወት ዘኸተለ ሰብ ብሓፈሽኡ እቲ መገዲ ሓደ እዩ። ክራይም ይፍጸም፣ ጭብጢ ይእከብ፣ ክሲ ይምስረት፣ ወደሓንካ። ሰለስተ ካልእ ዘረባ የለን። ክራይም ይፍጸም፣ ጭብጢ ይእከብ፣ ክሲ ይምስረት፣ ተወዲኣ። ሰለስተ እንተን መገዲ ኮለል ከይበልና። እቲ ካልእ ሓሚቑ ጸቢቑ ከም ዛንታ ንቀበሎ፣ ንስማዓዮ፣ ንመኮረሉ፣ ንመሃረሉ። ደው ከነብሎ ክንገትኦ እንተ ደኣ ኮይንና ግን ኣብ ግብራዊ ስራሕ ክንከይድ ጥራይ እዩ ዘለና። ፔረድ። ሓንቲ እንታይ ወስ ክብለኩም ይመስለኩም? ምናልባት ኣብ ኣሜሪካ ትህሉ ትኽእሉ ኢኹም ኣሕዋትና፣ ኣብዚ ብዙሓት ኣለኹም። ከይርስዕ እቲ ዓዲ፣ ኣብ ግዝኣታት ናይ ኣሜሪካ እዩ። ኣብ ኢትዮጵያ ኣብ እዋን ስርዓት ደርጊ ብዝተፈጸመ ሕማቕ ገበናት ማእለያ ዘይብሉ ሰብ ከም ዝተበደለ፣ ብዙሕ ቅዝፈት ከም ዝረኣና ታሪኽ ክነግረና እዩ። እቶም ዘርከብናሉ ከዓ ኣርኪብናሉ ኢና። ብፍላይ ካብ እዋን ቀይ ሽብር ጀሚሩ ክሳብ ዝዕርብርበት ናይ ደርጊ ማለት እዩ። ብዙሓት ኢትዮጵያውያን ከዓ ኣብ ደገ ኣለዉ። ሓደ ሰብ ምስዚ ምትእስሳር፣ ስሙ ቀይሩ ኣብ ርሑቕ ዓዲ ከይደ እየ ኢሉ ስለ ዝሓሰበ ኣደናጊሩ ኣብ ዝመቸአ ናብራ ክነብር ጸኒሑ ኣሜሪካ ማለት እዩ። እዚ ሰብ እዚ ብብዙሕ ነገራት ዝድለይ ከምዚ ሕጂ ክንዛረበሉ ዝጸናሕና ጉዳይ ማለት እዩ። ያ ድሬዋን ኣብ ቀይ ሽብር እዋን ኣትሒዙ ስጋብ እዚ እዋን ማለት እዩ። እዚ ሰብ እዚ ተመቺእኒ ኣሎ ኢሉ ኣብ ኣሜሪካ ኣብ ስቡሕ ናብራ ተሓቢኡ ናብርኡ ክመርሕ ጸኒሑ። ደም ግን ኣይሰደካን እዩ። ዝገበርካ ኣብ ልዕሊ ወዲ ሰብ ፍጡር ከም ዝኸማኻ ዝፈጸምካዮ በደላት ይንዋሕ ይሕጸር ኣይሰደካን እዩ። ተባዓት ኢትዮጵያውያን በቲ ግዳይ ግዳያት ዝኾኑ በቲ ጉዳይ ዘማረሩ ነዚ ሰብ እዚ ተኸታቲሎም ረኺቦሞ። ምስ ረኸብዎ እንታይ እዩ ኣብ ዓዲ ሕጊ ስለ ዘለዉ ክሲ ክምስርቱ እንተኾይኖም ጭብጢ የድልዮም ነይሩ። ክምስክሩ ዝኽእሉ ሰባት መዓልትን ሰዓትን ግዜን ብዝተፀንዐ መንገዲ ጭብጦም ኣቕሪቦም ገቲሮም ሓኒቖሞ። ስሒንዋ ሲቲ እንዳሃ ኣትዩ ኣዝዩ ደይቁፀር ዓመታት ተፈሪዱ ኣሎ። እዚ ናይ ቀረባ እዋን ፍጻሜ እዩ እዚ ሕጂ። እዚኣ እታ ተመክሮ ዝብለኩም ዘለኹ ሕጂ። ኤርትራውያንስ ከምዚ ዓይነት ተመክሮ ዘይክህልወና ክእል ይኸውን። ኤርትራዊ ክንሱ ከምዚ ክንጠቕሶ ዝጸናሕና ሰብ ማእለያ ዘይብሉ ገበናት ዝፈጸመ እሞ ኣብ ስደት መጺኡ ከም ድላዩ ጠንቀላዕላ ክብል ዝጸንሐ ኤርትራዊ መንነት ወይ ኤርትራዊ ሰብነት ከሲሱ ጢውጢው ኣቢልዎ ብሕጊ ከምዚ ዓይነት ፍርዲ ከኣ ረኺብና ዝብል ታሪኽ ኣይሰማዕናን። እዚ ግን ምናልባት ክሕድሰና ይኽእል ይኸውን። ክንገብሮ ንኽእል ኢና ሰባት ኣሕዋት፣ ክንገብሮ ስለ እንኽእል ካብ ጉይ መዓል ክሳድ ምሓዝ ካብዚ እኒዋይ ንዋሕነታ ዘረባይ ናይዛ ቆልዓ እዚኣ ሰሚዕና ኣለና፣ ናይ ሮዚና ቴስቲሞኒ ሰሚዕና ኣለና። ንዓ ሰሚዐን ብዙሓት ኢንካሬጅ ክኾና ዝኽእላ ደቂ ኣንስትዮ ክመጻ እየን፣ ወላ ደቂ ተባዕትዮ ከይተረፉ ከማናይ። ስለዚ በቲ ኣካላት መንግስቲ ከይተረፈ ብዙሕ ፕሩፍ ክህልወና ይኽእል ይኸውን። እዚ ወጣ ኣባ ዝገለጽካዮ ቅድም ካልኦት ኣሕዋት ቅድምኩም ዝገለጽኩሞ ብዙሕ ነገራት ክርከብ ይከኣል እዩ። ኣብ ምዕቡል ዓለም ኢና ንነብር ዘለና። ስለዚ ብዙሕ ኮለል ከይበልና እታ ትግበር ንግበራ። ነፍሲ ወከፍ ኤርትራዊ ኣብ ደገ ዘሎ ከክንደይ ክበጽሓና፣ ሓደ ጠበቓ ክንደይ ክውዳኣልና። ጭብጢ እንተሌልና እኮ እቲ ጭብጢ ባዕሉ ገንዘብ እዩ። ንሱ እኮ እዩ ዝዛረብ። ተወዲኣ። ነቲ ባዕሎም ዝቆምዎ ሕጊ ንዕኡ ከየፍርሱ ኣንጻሩ ከይሰርሑ ክብሉ ንዕኦም እውን ስለ ዘሰቅቖም ጎድናዊ ሳዕቤን እውን ስለ ዘለዎም እታ ክትምስርተላ ዘለኻ ሃገር ፈትያ ጸሊኣ ካብቲ ናታ ኮንስቲቱሽን ክትወጽእ ኣይክትክእልን እያ። ክንኣምነላ ኣለና። ከምዚ ዓንተወይ ዝተገልጸ ኣይ ቲንክ ኣብዚኣ ኣይ ሰይኢት ሓወይ ጽቡቕ ጽሕፍ ጽሕፍ ነይሩ። ሽወደን ዘለኹም ገለ ኣርእስቲ ምስ ተላዕለ ብዛዕባ ሽወደን ምስ ተላዕለ ሽወደን ንገዛእ ርእሳ ነዞም ከምዚኦም ዓይነት ሰባት ቀንዲ ከለላ ኮይና ዘላ እያ። ኤርትራውያን ባዕልና ጥራይ ኢና ክንወጽእ ዝግባኣና ጉዳይና ይብል ነይሩ ሰይኢት ብሮ። ሓቂ እዩ። ብዙሓት ሃገራት ኣለዋ ንከምዚኦም ዓይነት ሰባት ዘተባብዓ። ፖለቲካዊ መልክዕ ጉዳይ ናይ ኤርትራ ምስ ረኣኻ ስለምንታይ ናይ ኤርትራውያን ኣብዚ ደረጃ እዚ ወዲቕና ዘለና? ስለምንታይ ናይ ኤርትራ ጉዳይ ካብ ካልእ ሃገራት ናይ ዓለም ፍልይ ዝበለ መንገዲ ሒዙ ዝኸይድ ዘሎ? ትበልዓ ዘላ ጉንባሕ ኣባ ጉንባሕ ዛግራ እያ በላ እታ ልምድቲ ምስላ እያ። ክበልዑና ከጥፍኡና ስለ ዝደለዩ ከንበርኩና ስለ ዝደለዩ ነቒሕናሉ ፈሊጥናዮ ኢና። ንምብድሁ ከዓ ዝከኣለና ንገብር ኣለና። እዚ ከዓ ከምቲ ኣካል ናቱ ጌርና እሞ ንሕሰቦ። እዚ እንተ ደኣ ኮይኑ ትልሞም ገለ ሃገራት ንከምዚኦም ዓይነት ሰባት ዘተባብዓ ክህልዋ ስለ ዝኽእላ ሕጊ እውን ክጥምዝዛ ይኽእላ እየን ድብል ኣምር ክመፀና ክእል እዩ ብሓንጎልና። ክንብድሆ ንኽእል ኢና። ዝተፈለየ መንገዲ እዩ ዘለዎ እዚ። ጭብጢ ብጭብጢ ሒዝካ ብዙሓት ማሕበራውያን ትካላት ኣለዋ፣ ዘይመንግስታውያን NGOs ኣለዋ፣ ካልኦት ካልኦት ኣለዋ። ምስ ኩሉ ጋሕመጥመጠን ጎኒ ጎኒ ከዓ እቲ ተራ ሓፋሽ ኣሎ። ንዓናይ ንዓይ ንዓኻትኩም ዘይኮነ ንገዛእ ርእሶም ክጥዕሞም ኢሎም ዘቆምዎ ኮንስቲቱሽን ስለ ዘሎ ብኡ ስለ ዝምርሑ ኤቪደንስ ሰሊካ እንካ ንሃባና እያ። ኣብ መፅዩ ድርሆ ዲኻ ሓርድ በጊዕ ኣይትብልን ኢኻ። ኣብ ዓቕኻ ኢኻ ትውከፍ። ዓቕሚ ኣለካ ክንዲ ገለ ድዑል ዱብ ተብሎ። ዓቕሚ የብልካን ከዓኒ ናይ 15 ቅርሺ ደርሆ ገዚእካ ትውዕላ። ብኸምኡ ንረኣዮ ሕጂ ኣሕዋት ዘረባ ከየብዝሕ። ቴንኪዩ ጽኢንኩም ሰማዕኹምኒ። ጠባ መደባትኩም ክትቅጽሉ። መጺኡ ተቆጢዑ በቃ ክዛረቦ ኣብቲ ውሽጢ ምስ ወፀ ሓሪቖም በቃ እንተ ደኣ ኮይኖም እዮም እንተበልክዎስ ሰበይቱ ኤድስ ሓሚማ ስለ ዝፀንሐትኒ ሜዲካል ምስ ገበረትሲ ኣነ ከዓ እቲ ኩሉ ነገር ምስ ወዳእኩላ ሕጂ ሓሪቑ ይብለኒ። ትፈልጡ ኣይተዋሓጠለይን። ምስቲ ገዛና ዘይፈልጥዎ ምግባረይ እሞ ከዓ ምስ ሓፍተይ ተራኺበ ከዓ ነታ ሓፍተይ ከዓ ይነግራ እሞ በቃ ወዲኤ እየ ከምዚ ኢሉኒ እዩ ከምዚ ኢሉኒ ይብላ እሞ ንስኻ እንታይ ትብለኒ እሞ ኣየር ትኬት ባዕለይ ክቆርፀልኪ እየ በዚ ትብለኒ ከዓ እሳ። ደሓር ዝሓወይ ከዓ እንታይ ይብለኒ እዋ ስምዑ እንዶ ብለኒ እንተበልኮስ ኣነስ ደስ ኣይበለንን ኢሉኒ በቃ ዋታ ኣነ እውን ደስ ኣይበለንን እዚ ሰብ ይትረፈና ዶ ገለ ብሎ ወይ ትረፍ ሃባ ጥራሕ ብለ እቲ ገንዘብ ኣበይ ደሎ እዩ እዚ ደስ ኣይበለንን መታለሊ እንታይ ትገብር ዘሎ እዚ ኩሉ ሰብ ኣብዚ ገዛ ኩሉ ሓሪቑ ደንፀርፅር ዘሎ ብለኒ። በቃ 2 ዓመት 3 ዓመት ኣይተኣምኑንን ገንዘቦም ኣታሊልዎ ናብኡ በቃ ሰብ ግደፍዎ ናብቲ ገዛ ድመላለስ ማለት እዩ። ሰላም ከመይ ኣምሲኹም? ጓል ጎማር ሓፍተይ ከመይ ኣምሲኹም? ድሓር ድሕሪ ክንደይ ማለት እዩ እንታይ ይብለኒ ባ ሜዲካል ክትገብሪ ኢኺ ድሕሪ ክንደይ መዓልቲ ምስ ኣታለለኒ ምስ ኣታለለኒ ማለት እዩ። ወርሒ ኢሉስ ወርሒ ሓሊፋ። ይብሎ ነዚ ሓውና ማለት እዩ። ንሰብኣይ መሓዛይ ከይደ ኣብቲ ክራይ ኣባይቲ ማለት እዩ። ከይደ እንታይ ይብሎ? ዋ ተስፋለም ሓወይ ይብሎ፣ ኢሂ ይብለኒ። ዋ እንታይ ደኣ እዚ ሰብ ደኣኒ ሎሚ ፅባሕ እንዳበለ እኮ ኣታሊልኒ ይብለኒ። ደሓን ወርሒ ዶ ገይረ ይብለኒ። እዋ 10 መዓልቲ ንወስኽ ኣላ ይብለኒ። ንሱ ከዓ እምበር ኣነስ ከምፀን እየ ዘን ገንዘብ ፀገም የብልክን ይብለኒ። 10 መዓልቲ መሊሳ ወርሒ ሓሊፋ 10 መዓልቲ ትኸውን። ቅድሚ 10 መዓልቲ ሜዲካል ግበሪ ኢሉኒ፣ እንዳ ኮርያ ኬድኪ ሜዲካል ግበሪ ይብለኒ። እዋ እዋ ሜዲካል ክገብር ከለኹ ግን ኢለዮ፣ ካብ ክሳራ ናትካ እዩ፣ ኣነ ቅርሺ ከም ዘይከፍል ክትፈልጥ ኣለካ። ኖ ፀገም የለን፣ ደሓን ኬድኪ ግበር ሜዲካል። ፅባሕ ዓርቢ ክትከዲ ኢኺ፣ ሰሙን ዓርቢ ብለኒ። ኣይተዳለኹን ኣለኹ፣ ኣይ በቃ ኣይኣመንክዎን። ኦኬ ሕራይ ኢለ ከይደ ሜዲካል ገይረ ይመፅእ። ሜዲካል ገይረ ምፅእ ምስ በልኩ ደሓር ገንዘብ ትበኒ ይብሎ። ናይ ምንታይ ናይ ሜዲካል? ኦኬ ክበኪ ፀገም የለን ገለ ገለ ኢለኒ። ወዲ ዓርቢ ክትብገሲ ከም ዝበለኒ ጠፊኡ። ይኸይድ ይሂ ተበልኳ ነታ ሴክረታሪ ዘላ ጓል፣ እታ ሰበይቲ እያ፣ ሰበይቲ እምበር ሰበይቲ ፀኒሓት ንሳታት ትብላ ዘላ ማለት እዩ። እንታይ ትብለን እታ ሰበይቲ? ዓባዩ እንድያ ሞይታ ትብለኒ። እዋ ዓባዩ ሞይታ? እዎ። እሞ ክትብገስ ኢኺ ኢሉኒ እንጂ ደኣ ይብላ። እሞ ኣነ ገንዘብ ይደልየ ይብላ። ሰሙን 10 መዓልቲ ጠፊኡ። 10 መዓልቲ ምስ ጠፊልዎ ዝነበረ ሰድያ፣ ዋ እንተ ደኣ ክተምስሑና መፂና ኣለና ሎም መዓንቲ ገለ ብሎ። ፀገም የለን ደሓን መፂኻ ደኣ ገለ ብሎ። ኦኬ እዚኣ ሓፍተያ ከምዝን ከምዝን ኢልዋ ነይሩ ሓውኻ መን እዩ ኣብዚ ዘሎ ገለ ብሎ ማለት እዩ። ኖ ፀገም የለን እሞ ደሓን ሕጂ የለን እሞ ፅባሕ ዊን ከዓ ገለ ክቆፅረካ እሞ ክትረኽቦ ገለ ይብሎ። ነጊርዎ ግዲ ፀኒሑ ኮይኑ ከምዚ ኢሉ መፂካ ነይሩ ገለ ኢሉ ይነግሮ። ደሓር መን ንፅባሒቱ ኣነ ይኸይዱ ንኸይድ እሞ ምስኡ ክንወፅእ ከለና መን ይረኽባ? ምሳይ ትእማር በረኸት ትበሃል ሕጂ ኣብ ኣሜሪካ ኣላ። እሳ ይረኽባ ኣብቲ ገዛ ማለት እዩ። ሕጂ ስምድ ኢላ ምስ ረኸበትኒ ክትገብራ መፂኺ ኢላትንስ ከምዝን ከምዝን ኢሉኒ ናይ ኢታሊ ናበይ ኢኺ ኢላትኒ። ናይ ኢታሊ ኣለኒ ኢንቪቴሽን እሞ ሓንቲ ሰዲደ ኢሉስ ኣርእኒ ወረቐት ይብላ። ኣይ ኣይመስለንን ዝገምሃሎ ሓፍተይ ኣነ ኣይመስለንን ትብለኒ። ግን ኣነ ዓመት ሙሉእ 15,000 ወሲድለይ ክገብረልኪ እየ እንዳበለ ኣታሊሉኒ። ኣሃዶይ በፂሐ ክመፅእ ዓሰብ ኢለ ሓደ ኣፊ ተጣይሰ ክመፅእ ኢለ ንዓሰብ ከይደ ተመሊሰ ይመፅእ ኣለኹ። ድሕሪ ዓመት ከዓ ንህለኪ ገንዘበይ ኣብይኒ ኣታሊሉኒ ትብለኒ። እዋ እንታይ ዛረብ ኣለኺ ከምዚ ኢሉ በል ተጠንቀቂ ገንዘብ ከኸይትብዮ ትብለኒ። ዋ ገንዘብ ዳ ተቋፂርና እንዲና ገለ ይብላ። ክንህቦስ ተቋፂርና ወዲእና ኢና ገለ ይብላ። እሞ ሰብ ሒዝኪ ዲ ክትመፅእ ዘለኺ ኢላትኒ። እዎ ሰብ ሒዘ ይመፅእ ኣለኹ ኢላኒ። 2,500 ኢሮ እንደይተሸረፈ ገንዘብ ምስኡ መፂና ተፈራሪምና እቲ ገንዘብ ንህቦ ማለት እዩ። እቲ ገንዘብ ምስ ሃብናዮ እዚ እንታይ ይብለኒ? ኣብ ውሽጢ ወርሒ ክውዳእልኪ ይብለኒ። ሓራይ ገለ ተባሂልና ፍርቁ ገንዘብ ከዓኒ ምስከትኪ ዳርጋ 30ን ገለን ሽሕ ተሪፍኒ ነይሩ ማለት እዩ። ምስከትኪ ከዓ ልክዕ ኣብኡ ምስ ኣተኺ ከዓ ክትኸፍልዮ ይብለኒ። ኦኬ ተባሂልና በዚኣ ከፊልናዮ ንወፅእ። ተን ገንዘብ ከይተሸረፋ ኣብኣ ከለና ንህቦ ማለት እዩ። ምስ ሃብናዮ ኣብ ውሽጢ ወርሒ ክትውድእ ኢኺ ገለ ኢሉኒ። ኦኬ ገለ ኢለዮ። ቪዛ ህርሚ ኢለኒ። ቪዛ ደሓን ህሩም እዩ ኣለኒ ቪዛ ገለ ብሎ ማለት እዩ። ናይ ኢሚግሬሽን ኣለኒ ቪዛ ገለ ብሎ መሊሱ በቃ እሞ ገዛ ክገርመኩም ከዓ ኣሕዋት ገዛና ነዚ ነገር እዚ ኣይፈልጥዎን እዮም። በጀካ ሓወይ ማንም ሰብ ኣይፈልጥን እዩ። ኣቦይ ኣይፈልጥ፣ ኣደይ ኣይትፈልጥ፣ ገለ ኣይትፈልጥ። ሕጂ እዚ ኩነታቱ ምስ ኣፅናዕክዎ ኣብኡ ኣብቲ ገዛ ሓንቲ ጓል ሓደ ወዲ ኣነስ እንታይ ይመስለኩም? ሓደ ነገር ሰሚዕናዮ ኣለና ኒና ኩላትና። ሕጂ ኣነ እቲ ኩሉ ዝሰማዕናዮ ምድጋሙ ገምታ ገለ ኬፍ ይሃበና ኣሎ። ግን ኣነ ሓንቲ ነገር ዝተሰማዓኒ ስምዒት ስለ ዘሎ፣ እታ ስምዒት ሼር ክገብር እየ ኣነ ምሳኹም። እንታይ እዩ? ኣነ እብራሂም ቶቲል ይፈልጦ እየ። ብዙሓት እውን ትፈልጥዎ ኢኹም። ንእብራሂም ቶቲል ከም መራሒ፣ ከም ሰውራዊ፣ ከም ወዲ ሃገር ዘይኮነስ፣ ከም ሓደ ንጉስ ዝኽበር፣ ከም ወኪል ናይቲ ብሄር ዝቑጸር፣ ዋላ እውን ነይሮም ንፈልጦም፣ ንሱ ዝተመርዓዋ ኣሕዋታ፣ ናቱ እንታይ እዮም ዝበሃሉ? ትግርኛ ጠፊእኒ። ዞማታቱ ድዮም ዝበሃሉ? ዋላ ገለምታት፣ ንሳቶም እውን ኣብ ህዝባዊ ግንባር ልክዕ ከም ቶቲል ክረኣዩ፣ ክቑጸሩ ዝፍትኑን ላዕሊ ታሕትን ዝብሉን ኣስማቶም ካብ ጠፊኡ ሕጂ ኣበይ ከም ዘለዉ እንድዒ። ግን ኣራግጽ ወዲኦማ ነይሮም ነዛ ቃልሲ። ኣርባዕተ ድዮም ሓሙሽተ ኣሕዋት ኣለዋ ንሰበይቱ። ሕጂ እዚ ኣተሓሳስባ እዚ ሓደ ሰብ መራሒ እንተ ደኣ ኮይኑ ንሱ ክኽበር፣ ሰበይቱ ክትኽበር፣ ኣሕዋቱ ክኽበሩ፣ ኣዝማድ ሰበይቱ ክኽበሩ፣ ቤተሰቡ ኩሎም ክኽበሩ። እዚ ኣተሓሳስባ እዚ ከዓ ህዝባዊ ግንባር ተቓሊሱ። እዚ ኣተሓሳስባ እዚ ይቃለስ ስለ ዘሎ እዩ ከዓ ህዝባዊ ግንባር ዋጋ ዝኸፍል ዘሎ። እዚ ሓደ ነገር ክርድኣና ዘሎ። መብዛሕትኡ እዚ ኩሉ ሰብ ዝቃወም ዘሎ ናይ ብሓቂ ፖለቲካዊ ራእይ ወይ ከዓ ፖለቲካ ፍልስፍና፣ በቲ ሓደ ወገን ከዓኒ ከም ኤርትራውያን ከም ህዝባዊ ግንባር ዝኣመሰለ ፖለቲካዊ ሓይሊ ኣብ ኤርትራ ምህላዉ ንከምዚ ወዲ ከምዚ ዓይነት ዕድል ዘይክህብ ፖለቲካዊ ሓይሊ ኣብ ኤርትራ ምህላውና እውን በቲ ሓደ ወገን ንሕጎሰሉን ንኾርዓሉን ንሕበነሉን ግዜ እዩ ማለት እዩ። ከምዚ ክትሰምዕ ከለኻ ህዝባዊ ግንባር ስለ ዘሎ እምበር ጠፊእና ምሃለና ነይርና። ጫምኦም መወልወሉና ነይሮም፣ ጓስኦም ምገበሩና ነይሮም፣ ብድኽነት መቆርመዱና ነይሮም ንብለሉ እዋን እዩ። ተረዲእኩም? ሕጂ ኣብ ኤርትራ ግን ሰብ ኩሉ ሓንጎል ዘለዎ፣ ጉልበት ዘለዎ፣ ቅኑዕን ንቑሑን ኣተሓሳስባ ዘለዎ ዝምዕብለሉን ዝመሃመረሉን ደቁ ዘዕብየሉን ብጥዕናን ብሃገራውነት ብፍቕሪ ሃገርን ሓድነት ሃገርን ዝነብረሉ ፖለቲካዊ ሃዋህው ስለ ዘሎ ኣነ ክንሕጎስ ኣለና። ከምዚ ዓይነት ፖለቲካዊ ሓይሊ ኣብ ኤርትራ ምህላው ንሕና እውን ዝያዳ ከምዚ ክንሰምዕ ከለና ዝያዳ ንቕሓት ኢና ንድሊ። ተረዲእኩም ኣሎ? ሕጂ ዝያዳ ንቕሓት ደሊና ንቑሓት ኮይና ንሕና እውን ልክዕ ከምቲ ናይ ህዝባዊ ግንባር ኣተሓሳስባ ንዕኡ ናብ ወለዶ ደቂ ወለዶ ክነመሓላልፍ ቁሩባት ቃል ክንኣቱ ኣለና። ከምዚታት ክንሰምዕ ከለና ሲ ንሕና እውን ቃል ክንኣቱ ኣለና። እዚ ኣተሓሳስባ እዚ ኣብ ኤርትራ ደቅናን ደቂ ደቅና እውን በዚ ኣተሓሳስባ እዚ በዚ ናይ ህዝባዊ ግንባር ኣተሓሳስባ ንዘለኣለም ክነብሩ ኣለዎም ኢልና ቃል ክንኣቱ ኣለና። ነቲ ንቕሓትን ዕላማን ህዝባዊ ግንባር ከዓ ብልክዕ ክርድኣና ኣለዎ ማለት እዩ። ኣነ ሕጂ ነዚ ታሪክ እዚ ምስ ሰማዕኹ ነቲ ጉዳይ ብከምዚ ክርድኣኒ፣ ኩላትና ብከምዚ ክርድኣና ማለት ሲ ብዙሕ ነገር እንዲ ዝርድኣና፣ ነዚ ኣረዳድኣ እዚኣ እውን ኣብ ግምት ክንእቱ ኣለና ክብል ስለ ዝደለኹ እየ ኣነ ማይክ ሒዘ ዝዛረብ ዘለኹ ማለት እዩ። I know፣ ካላስ። ዝነበረ ተስፋ ኣለም ሽሙ ዓይኒ ዝበሃል፣ ምናልባት ትፈልጥዎ ትኾኑ ተጋዳላይ እዩ። ዓይኒ ዝበሃል ኣብ ክራይ ኣባይቲ ኣብዚ ናይ ከተማ ዘሎ ማለት እዩ፣ ኣብኡ ዝሰርሕ ማለት እዩ። ንዕኡ የዕልሎ ማለት እዩ። ከይደ ከምዝን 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 ንብሎ፣ መን ይብለኒ ኣብ ከምዚ ቦታ ቀረባ ካብዛ ስራሕካ ገለ ብሎ። ኦኬ ንዕናይ ገለ ኢሉ ማኪንኡ ኣልዒሉ ሒዝኒ ይኸይድ ንፅባሒቱ ማለት እዩ። ሒዝኒ ምስ ከደ ገዛና ካልእ ዕላል እተይኩም ከይከውን ከዓ ሶሪ ሪምና ሓወይ። ሰንቢደ እንዲ ሪምና ሓወይ ንሱ ተቐጥቀጥ ኢሉ ዝፈልጥ። ሕጂ ሒዝኒ ይኸይድ እሞኒ ሒዝኒ ምስ ከደ ኣብቲ ገዛ ማለት እዩ። መን ይፀንሕ? ፋሚልኡ ድዩ ገለ ንዑ ድፈልጦ ይፀንሕ። ምፅእ ምስ በለስ ሰንቢዱስ ሓፍ ኢሉ ማለት እዩ ካብቲ ኮፍ ኣንጻር ህዝባዊ ግንባር ዝወዳደር ኣተሓሳስባ ስለ ዘለዎ ኣይኮነን። ብዝተፈላለየ ምኽንያታት ብኸምዚ ኣተሓሳስባ ናይ ሕብረተሰብ ኣነ ኩሶ መራሒየይ፣ ኣነ ወዲ ኩሶ እየ፣ ሰብኣይ ሓብትና እዩ መራሒ ዝብል ኣተሓሳስባ እቲ ህዝባዊ ግንባር ከኽብሮም፣ እቲ ሕብረተሰብ ከዓ ከኽብሮም፣ እቲ ሕብረተሰብ ከምዚ ግሪን ላይት ክህቦም ወይ ከዓ ግሪን ፓስ ክህቦም ኣብቲ ሕብረተሰብ ዝፅበዩ ዝነበሩ ሰባት ኣብ ህዝባዊ ግንባር ከዓኒ ከምዚ ዓይነት እንታይ ዝበሃል ኣተሓሕዛ ስለ ዘየለ ኩሉ ኤርትራዊ ማዕረ ገይሩ ስለ ዝርኢ ህዝባዊ ግንባር እዛ ኩላ ኣብ ተቃውሞ ደንበ ተኣኪባ ዘላ ማለት እዩ። እዚ ሓደ ነገር ንእግሪ መገድና ሓደ ዓብ ነገር ትምህርቲ ተማሂርና ኣሎ። ሕጂ ምናልባት ኣነ ጅሪኻ ዋላ ሪምና እውን ኣብ ከሰላ ስለ ዝነበረ ቶቲል ይፈልጦ እዩ። ሮምሎ እውን መፂኒ ኣሎ ሕጂ ዝዛረብ እዩ። ንቶቲል ንሰቲ ቶቲል ኣሕዋታ ልክዕ ከምዚ ህዝባዊ ግንባር ናይ ኣቦሓጎኦም ወይ ናይ ኣቦኦም ከምኡ ኮይኑ ይስምዖም ነይሩ። ትሪኦም ከለኻ ሲ ከምኡ የለውን ከማን ጠፊኦም ሕጂ ኣብዚ ዓይኒ ህግደፍ የለውን። ኣነ ስሞም ሰሚዐ ኣለኹ ናይ ዶኖ ጌጋ ተለኒ ከኣርሙኒ። ሕጂ እንታይ እዩ እዚ ከምዚ ዓይነት መስፍናዊ ኣተሓሳስባ ህዝባዊ ግንባር ካብቲ ሕብረተሰብ የጥፍኦ ስለ ዘሎ እዚ ከምዚ ዓይነት ኣተሓሳስባ ካብ ሕብረተሰብ ክተጥፍእ ከዓኒ ዋጋ ኢኻ ትኸፍል። ንምንታይ? ኣንፃር ኣተሓሳስባ ሕብረተሰብ ስለ ትቃለስ ዘለኻ ማለት እዩ። እንታይ እዚ ሕብረተሰብ ህዝባዊ ግንባር ናይ ኩላትና እዩ። ንኩላትና ዘገልግል ንኩላትና ማዕረ ዝርኢ ፖለቲካዊ ምንቅስቃስ ስለ ዝኾነ ገለ ውልቀ ሰባት ግን ልዕሊ ሕብረተሰብ ልዕሊ ደቂ ዓዶም ልዕሊ ደቂ ኣዝማዶም ልዕሊ ደቂ ብሄሮም ኣብቲ ሕብረተሰብ ክረኣዩ ዝደልዩ ውልቀ ሰባት ብባህልን ብመስፈናውን ኣተሓሳስባን ስለ ዘሎ ነዚ ቃልሲ እዚ ከቢድ ዋጋ ኢና ንኸፍለሉ ዘለና። ህዝባዊ ግንባር ከቢድ ዋጋ ከፍለሉ። እዛ ኩላ ሰብ ትሪእዋ ዘለኹም ብዓዲ ብኣውራጃን ብሄርን ተኣኻኺባ ኣንፃር ህዝባዊ ግንባር ምኒን ክትብል ትውዕል ዘላ ሓንቲ ነገር ዘይትሰርሕ ሕማማ እዚ እዩ። ህዝባዊ ግንባር ንሕና ኩሶ ሓላፊና እንዲ ኩሶ ሓላፊ ዘመድና እንዲ ኩሶ ሓላፊ ሰብኣይ ሓብትና እንዲ ኩሶ ሓላፊ ወዲ ሓትናና ወዲ ሓወቦና እንዲ ንሕና ዕድል ሃቡና ድላይና ክንገብር ከምዚ ኢስራር ዝገበሮ ማለት እዩ። ሕጂ በቲ ሓደ ወገን እዘን ኣሕዋትና ዘጋጠመን ሓደጋታት ጎምሃሎ እውን ኣብዝላ ብኣካል ነጊራትና ኣላ። የሕዝነካ እዩ።